ناب أدراش نجوس كأتوا إيان ولدك أبكن أبوتاتك خونو أبزلام درو مسافتات قبر مخاك ولدن سخاك نسمك أذكر إيا سلازز بتات نزل علم كمسجون خايم هاليلويا آمين هاليلويا مزمور داوود مبل 240 أملاخنا أنا معقوب حيلم بسبب فتن رديئتن إيو سلازي متن تتقلبت أهرانا مع مغبحر تتناوز ومايات تهممن انت عافرن أكرم بندرم تانكت كتو نحنا سينفرانينا وحيزون ختم أملاخنا تقدس بوتا ما حدرت العل زحق بسربا اللو أملاخ ما أكل اللو أتنا وصني أفوقح كل أملاخ كرد أيو أحزاب چاو بولو منكساتنا وصدمسو أسمعه مدري مكاك قويتا سراويت مسانا أيو أملاخ يقوب مبانا أيو نعونا قبرتاتك زايبر نتعم مدرس قبرو تفات أمتنو كتساوسن مدر مودا تاي قبرلو نقسي صبرون قيناتي قراسمون سقرا قلات البحويين دودو هدبولو مؤان أملاخ مخانيا سبولو أملاخ مخانيا سبولو أماك العذاب لعالكبل مدر العالكبل يقويتا سراويت مسانا أملاخ يقوب مبانا أيو هاليلويا آمين هاليلويا مزمور 40 شوعتنا تمازاب كلكم أداكم أتاقون أملاخ بدمس حق واسئل الولولو لعل እግዚአብሔር ዘፍርሕይሞ ኣብ ዘላ ምድሪ ዓብይ ንጉስ እዩ ንሱ ንህዝብታት ኣብ ትሕትና ንህዛብ ከኣብ ትሕቲ ኣጋርና የግዝኦም ንክብሪ ያዕቆብ ፈታዊ ርስና ቆለልና ይሓርየና ኣምላኽ ብእልልታ እግዚአብሔር ብዳሃይ መለኸት ደየበ ምስጋና ኣምላኽ ዘምሩ ምስጋና ንጉስና ዘምሩ ኣምላኽ ንጉስ ኩላ ምድሪ እዩሞ መዝሙር ምስጋና ዘምሩሉ ኣምላኽ ኣብ ኣሕዛብ ነጊሱ أملاك أبتا قدس زفاني قمت بسافن تايزاب حزب أملاك أبراهام كوني يكبولو والتاتات مدرني أملاك إيمو نسو أزيو لعل بلا هالليلويا آمين هالليلويا قدس جابير قدس هايال قدس ياو زي موت وانجيل يوحنس معرف 14 قبسران شديشان كساب في السامية معرف 15 قصر 3 تعبوي بسمي سد مسألة نعم منفذ قدس مسمى نسخلوا مهركم زنقركم زبلون كذكركم إيو سلام أحرقلكم سلام ونهبكم الله تعالى زهبكم زلخوس كم تعلم تهبو أيكونا لبكم أي شبرن أي سنبدن أنا كخيد نبغاتكم كملس إيقم زبلكم سمعكم اللهم كاباي أبوي عبد يمو تفكرون أنت تقونس ناب أبوي بمقادي متعقوسكم نيركم حجي دما مسكونا من أنتو تعامنس كيكونا نقيركم الله قزازا علم زي أي مسألو أمو أباي حنتو كوا يقولون دقي مساقاتكم بزحي زاربن يقناق أنا نبغم زفكرون كم تعبوز عززن غمز قبرن علم انت بتفلق سي كم زي خون علو تنسو كابز نخيد أنا نحق قندوين إيه تخاليو خا أبو إيونة أباي زلو فري زي فر زبلا كل چنفر يتسنسلونة فري زفر زبلا چنفر قنا عزيم انت غفر يصريو نسخاتكم كا سالات زنقركم كا قال درو نسخاتكم أباي صنعو أناون أبخاتكم مسقانا نيكزيابير أملاك يكون أو كريستوس أملاكنا مسيرا بخان منفس قدسين لمن كل ساعة نسجد الكالونا أمين او غويتاين أملاكين إيسوس كريستوس نتي أبلع لنصحان حواريات كام سالي سيد ساعات قدس منفس كازل أخكا أو حق أني أملاكنا كابانا مليسكا أيتو صدو أو أملاك طوري لب فتر اللي يكون منفس منوشت يحدث عقد مجلس كاي تخولني عقد مجلس كاي تخولني قدس منفس كاي تحدقني سبحات لأب ومنفس قدوس كبران هوارياتنا نفساسيتي ساعات زي الآخر رايون واحد أني أملاخنا كوانا عيت من زعي أرويتنا يسوع كريستوس قال أملاخن أبو حدا ودون وهابي هيوث منفس نتهنان منفس قدسنان منفس حقين فردين سلطانن أوشتنا ناخذ حدثو نلمنا كالونا ونخلو نجار اتخلن مبرحتي نفسنا نسخا أنت برهان كان نخلو سب اتهب نبعلم زي مساكا مهارنا يزيني وزلفني ولا لم أعلم آمين آمين وولادي تأملا أتحقني زللا زلالماوي هو زخنة حرقة وين السقيخي أتيم لتتسقام سوارات من ترحنة نفسنا نبودخا مع لدلنا أملاخنا قويتانا بروخيو أتيكا معالتنا معالت مقدنا زكانا قويتانا بروخيو
ምክንያቱ ንሱ አምላኽናን መድኃኒናን እዩ ጊዜኒ ወዘልፈኒ ወለዓለመ ዓለም አሜን። ኦ ጎይታ ሰማይ መጸናንዒ መንፈስ ሓቂ ኣብ ኩሉ ቦታ ዝርከብ ንኩሉ ዝመልእን ማዕከን ሰናያት ዋሂቦትን ንዓ ኣባና መጺኻ ሓደር ኦ ሄር ካብ ኩሉ ደነስ አንጺኻ ነፍስና ኣድሕና ምስጋና ንወልድን ምስጋና ንኣብ ንወልድን መንፈስ ቅዱስ ኦ መድኃኒና ከምቲ ምስ ሓዋርያትካ ከለኻ ሰላምካ ዝሃብካዮም ሕጂ እውን ንኣምሳና ኹን እሞ ሰላምካ ሃበና ኣድሕነና ንርድኣናን ሎምን ኩሉ ሰዓን ዘለዓለም ኣለምን ኣሜን። ኣብዚ ቅዱስ ቤት መቅደስ ምስ እንቐውም ልክዕ ኣብ ሰማያዊት ኢየሩሳሌም ከም ዝቆምና የቁፀረልና ወላዲተ ኣምላክ ንስኺ ኣፍ ደገ ሰማይ ኢኺ እሞን ብኣማላድነት ኣፍ ደገ ምሕረት ክፈትልና። ኦ ጎይታ ጸሎትና ሰሚዕኻ ሓጢኣትና ሓደገልና ክሪያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን በክብርካን ብልክስካን ሙሉኣቴን ኦ ንኩሉ ትመለክ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላክ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን ኦ ኣምላኽ ኣባና ሓደር ነበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ጉድን ዝኾነ ሓጢኣትና ምእንቲ ኣብ ልዕሊና ዝስመ ቅዱስ ስም ቃልካ ኦ ጎይታ ይቕረበለልና ኦ ጎይታ كم محرت قد أنبر كم تكبرنا أيخو بكم محرتك لكن وقبك مبسان بكم محرتك أملاك وعقوبك مبسان بك ممرتك أملاك وعقوبك مبسان ኦ ጎይታ ብቕዓት በረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕምሳና ንድገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕና ከደንገሊኸ ብስጋኹን ደንገሊኻ ደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ኣምላኽ ሩሕሩሕን ጎይታ ኩሉ ምጽንናዕን ኢኻ እሞ ኩሉ ግዜ በመጸናንዕ መንፈስ ቅዱስ ዘጸናንዓና ኣብ ልዕሊቶም ቅዱሳን ደቀ መዛሙርትኻን ክቡራን ሃዋርያትካ ንውበት መንፈስ ቅዱስካ ከምና ልሳን ሓዊ ኣብዚሕካ ዘፍሰስካሎም በዛ ቅዱስ ሰዓት እዚኣ
بتبعات نصلي زقوم كنا نمسكنك لنا أو مفكر سب نبغى نصلي نمهللنا لنا صلتنا تقبل كحدياتنا حدا قالنا سجاه بيت منفس قدس كون لا أخلنا كابكل قصص سجان نفسنا نصحنا نعم منفس أو مقدي وقت مرحنا بمنفس داغن صار مبر بسجاو سمعت كين ملا بكل معلوماتنا بنسألنا قدسنا كان قلقلك كاسي بقعات قبرنا كبرين مسكانان وداسينا أغانت سنة بخان منفس قدسن حجن نزل على من يقبا أمين رحنا بسوى كيف ساعات صلوت أقويتا محرنا محرد كونا بزحلنا أو أمنا بسوى كيف ساعات انقزين أب سماينا مدرين بخبرات سجل الكا كرسوس من أملاقنا بعلنا ويت عقسن بزح مرة سنات ملعقا روحن نتمعنا قدام يوم حتى تنياتات محرنا حتى بنسعات ماليش بيوت كنا برمبر ما تزاي تدلي من تصبيهم زلة تصفى سماعات كروخ ونقول لهم نابدحنا تتقدم أقويتا أبزا سعدي أنا كل ساعات اللي ما نتقبل هوتنا كان علنا تإزازات كان قبر مرحنا منفسنا قدس سقانا حساباتنا ننصه تمنيتنا ونسمر حمامنا فوس حدياتنا حدا قلنا كاب كل كفا حزن سكيات برد عنا بلونا نكون قب قدسان ملاك تخلونا نابودت امنت كنا مرحمنتي نابت زي مرمرن زي وسان فتت كخم بس حد لنا نسخان زل عالم برخيخ امين اوغويتا وقعات قبرنا مسكانا خمزيلنا خنصلي بسمايات تنبرابونا سمكاي قدس من قصغات مسا فاركان تاب سمايكم ودمام دريخون نعلت مقبنا لما هبنا نحنا نزبدلنا بدلمكم زحدقنا لهم بدلنا نعوسانا ندقلنا وكفاد احنا ننبرا فتنا يتأتونا من قسن حيدن كبرن نزل عالمنات كايما أمين أوزت يا مريم بناي قدس جبريل ملا سلامتا سلام لك اللخو بحنا خدم قليخي بسقاخون دنقليخي عدين جابير طبعوت قيتا سراوت سلام لك اللخو نسغيكا وعن السبرختيغي فركر سحوم برخيو أوم اللي تسقا جابير مساخيو أو في السيت داسي بالكي حتيات ناصر يلنا نفتو الدغي يسوس كرسوس من تانا محرات لمن لنا آمين بأنت سلاسيك ارزيو تسهلنا بأنت سلاسيك ارزيو تسهلنا بأنت سلاسيك ارزيو تسهلنا بأنت لاويك ارزيو تسهلنا بأنت ردتك ارزيو تسهلنا أنت تسبيتك ارزيو تسهلنا أنت لدتك ارزيو تسهلنا أنت معيسنا تصورك ارزيو تسهلنا أنت عيداويها لقسساك ارزيو تسهلنا أنت أوراكها لعكفاك ارزيو تسهلنا أنت وعدها لحسناك ارزيو تسهلنا أنت كنافرها لساماك ارزيو تسهلنا أنت زبانا زهازلك ارزيو تسهلنا أنت عقارها لانسى سوا مثلك ارزيو تسهلنا أنت قزرتك ارزيو تسهلنا أنت تنقاتك ارزيو تسهلنا أنت صومك ارزيو تسهلنا أنت همامك ارزيو تسهلنا أنت تعظتك ارزيو تسهلنا أنت صفاتك ارزيو تسهلنا أنت ذا سلبك دعنك ارزيو تسهلنا أنت كسفتك ارزيو تسهلنا أنت قرعتك ارزيو تسهلنا أنت قناتك ارزيو تسهلنا أنت
ስቅለትከ እግዚኦ ተሳሃለነ በእንተ ሞትከ እግዚኦ ተሳሃለነ በእንተ ርግዘተ ጎቦከ እግዚኦ ተሳሃለነ በእንተ ውህዘተ ደምከ እግዚኦ ተሳሃለነ በእንተ ግንዘትከ እግዚኦ ተሳሃለነ በእንተ ዝህርከ እግዚኦ ተሳሃለነ በእንተ ብካያ ለእምከ እግዚኦ ተሳሃለነ በእንተ ሐዘና ለእምከ እግዚኦ ተሳሃለነ በእንተ ጋራ ለእምከ እግዚኦ ተሳሃለነ በእንተ ትንሣኤከ እግዚኦ ተሳሃለነ በእንተ ዕርገትከ እግዚኦ ተሳሃለነ በእንተ ሥጋከ ወደምከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ ማከን እግዚኦ ተሳሃለነ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ ማረነ እግዚኦ ማከን እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ ማረነ እግዚኦ ማከን እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ኦ ዘወረድከ እምሰማይ በእንቲአነ አምላክነ ወመድኃኒነ ኦ ክርስቶስ ወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘተሰባይከ እምቅድስት ድንግል በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ ኦ ዘሰከብከ ውስተ ጎል በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘተጠብለልከ በአጽርቅት በእንቲአነ ስምዓነ አምላክነ ወመድኃኒነ ኦ
ዘተሸደንሸ ቆጽለ በለሶን በእንቲአነ አምላክነ ወመድኃኒነ ክርስቶስ ዘተገዘርከ አመሰሙን ዕለት በእንቲአነ ስማነ አምላክነ ወመድኃኒነ ዘተምህርከ ከመ ሕፃን በእንቲአነ አምላክነ ወመድኃኒነ ክርስቶስ ዘልህቀ በበህቅ በእንቲአነ ስማነ አምላክነ ወመድኃኒነ ዘተአዘዝከ ከመ ንገብር በእንቲአነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስምዐነ አምላክነ ወመድኃኒነ ዘጾምከ 40 መዓልተ ወ40 ሌሊተ በእንቲአነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስምዐነ አምላክነ ወመድኃኒነ ዘሐረይከ ሐዋርያት በእንቲአነ አምላክነ ወመድኃኒነ ክርስቶስ ዘአንሰሰብከ ውስተ ዓለም በእንቲአነ ስምዐነ አምላክነ ወመድኃኒነ ዘመሃርከ ቃለ ወንጌል በእንቲአነ አምላክነ ወመድኃኒነ ክርስቶስ ዘሐጸብከ እግረ አርዳኢከ በእንቲአነ ስምዐነ አምላክነ ወመድኃኒነ ዘአሐዙከ አይሁድ በእንቲአነ አምላክነ ወመድኃኒነ ክርስቶስ ዘአሰሩከ ድሪተ በእንቲአነ ስምዐነ አምላክነ ወመድኃኒነ ዘሰሐቡከ ከመ በንግዕ በእንቲአነ አምላክነ ወመድኃኒነ ክርስቶስ ዘአተቱከ ከመ
መሰራቅ ወፈያት በንቲአነ ስማነ አምላክነ ወመድኃኒነ ክርስቶስ ዘአጨሙከ ውስተ አውድ በእንቲአነ አምላክነ ወመድኃኒነ ክርስቶስ ዘጸፎ ከመልታህትየከ በእንቲአነ ስማነ አምላክነ ወመድኃኒነ ዘሰለቡከ ኪዳነከ በእንቲአነ አምላክነ ወመድኃኒነ ክርስቶስ ዘቀሰፉ ከዘባነከ በእንቲአነ ስማነ አምላክነ ወመድኃኒነ ዘአልበሱከ ከለሜዳ ዘለይ በእንቲአነ አምላክነ ወመድኃኒነ ክርስቶስ ዘተኰራይ ከርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተቄጸሎከ አክሊለ ሶክ በእንቲአነ አምላክነ ወመድኃኒነ ክርስቶስ ዛጸሩ ከመስቀለ በእንቲአነ ስማነ አምላክነ ወመድኃኒነ ዘቀነውከ እደዊከ ወእገሪከ በእንቲአነ አምላክነ ወመድኃኒነ ክርስቶስ ዘሰቀሉ ከዲበ ዕፅ በእንቲአነ ስማነ አምላክነ ወመድኃኒነ ዘአስተዩከ ብያዘ ምስለ ሐሞት በእንቲአነ አምላክነ ወመድኃኒነ ክርስቶስ ዘተአገስከ ጽዕለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥዕምከ ሞት በእንቲአነ አምላክነ ወመድኃኒነ ክርስቶስ ዘረገዙ ከገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐስረ ደመ
ኦ ክርስቶስ ዛውረዱ ከመስቀል በንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙት ዮሴፍ ወኒቆዲሞስ በእንቲአነ አምላክነ ወመድኃኒነ ክርስቶስ ዘወዳዩ ከውሰት ዝሂረ በንቲአነ ስማነ አምላክነ ወመድኃኒነ ዘተንሣእከ በሳልስት ዕለት በእንቲአነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ዘፈኖከ መንፈሰከ በእንቲአነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ዘትኩነን ሕያዋነ ወሙታነ በእንቲአነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበ ናሰበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናሰበቆ ንወድስ ቤት አመሪሃ ብዝሃ ለእመ ጸባኦት ንጉሥ እለ ትነብሩ ተንስኡ ወእለ ታረምሙ አብስኡ ማርያምሃ በቃለ ስብሐት ጸውዑ
ስምዑ ጸልዩ ቅድመ ስላ ለቅድስ ድንግል መርዓተ አንዚ ማርያም ሰናይተ አንዚ ማርያም ወቡሩን ፍሬ ከርስሽ መድኃኔ ኩሉ ዓለም ኤሎሄ ኤሎሄ ዛመትብየ በጽራህከ ተማኅፀነ ምህላነ ስመ አምላክነ እግዚአብሔር አዜ ኩሉ መሃረነ ወልድ ዋሕድ ኢየሱስ ክርስቶስ ተሰሃለነ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ በጊዜ ምንዳቤ ዋዘን እስመ ዘእንበሌከ ባይደ ይነምር ወለጻድቃንሰ እምድዋሮሙ ትምህሮሙ ለነሰ ለይለ አልብነ ምግባረ ሰናይ ለእመ መሃርከነ ወተአሚረ ትሰመይ መሃርየ ሃሌሉያ ሃሌሉያ መንፈስ ቅዱስ መሐሪ ተዘከረነ በሳይለ መሃረነ አብ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሳለከ ሃሌሉያ ሃሌሉያ
ذكرن بسايلك كنفينو سبحات ولكن أربك ኃጢአተና አስተስሪ ወአድኅነነ ወተማጸን ነፍስነ ወሥጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳሃለነ በብዛ ምሕረት ደምስስ አበሳነ ወፈኑ ሳይለከ ዘንበለ ውእቱ ሳይል ሃሌሉያ መሐረነ አብ መሐሪ ወተሳሃለነ አብሳይለከ መሐሪ ኢታጥፍአነ ተዘኪረከ ዘትካል በምሕረትከ እስመ መሐሪ አንተ ሳህልከ ለኵሎሙ ይፄውኡ በጽድቅ ሰማይ ወትረ ከሃሊ ዘውስተ አድኅኖ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ንሳሎን ለአብ ይፈኑ ለነ ሳሂሎ እስመ አብ ያአክል ዘሳሎ ስብሐት ሎቱ ይደሉ ሃሌሉያ አኮቴት ሎቱ ይደሉ ሃሌሉያ ክርስቶስ ለእግዚአ ኩሉ ሃሌሉያ ሃሌሉያ መኑ ተስፋዬ እግዚአብሔር ውስተ እዴከ እግዚኦ አማጽን ነፍስየ አብ አምላክ ምሕረት አጽን ነፍስየ አብ ንጉሠ ስብሐት አጽን ነፍስየ ለእግዚእ
ኩሉ ምድባረ እኩይ አድህና ለነፍሴ ስብሐት በእግዚእ ወአምላክየ ኩሉ ምድባረ እኩይ አድህና ለነፍሴ ንሳሎ ናስተምህሮ ለአምላክነ ጻድቅ እስመ ጽድቅ ዘይክልኩሎ ዋልዎ ዘይሳኖ ከነዳያን ረዳየ ምንዶባን ናቢር ተማይጸነ አምላክ ነዳያን ናዛዝ የህዙናን ዘይክልል ኩሎ ዋልዎ ዘይሳኖ አምላከ ናብር ተማይጸነ ከመ አቀብከነ እምሰርክ እስከ ነግህ እቀበነ እግዚኦ እምነግህ እስከ ሰርክ ወበከመ አቀብከነ እምሰርክ እስከ ነግህ እቀበነ እግዚኦ እምነግህ እስከ ሰርክ ከመ አቀብከነ እምሰርክ እስከ ነግህ እቀበነ እግዚኦ እምነግህ እስከ ሰርክ ተሰሃልከ እግዚኦ ምድረከ
ጸሎተነ ወስለተነ ወስረይ ኩሎ ኃጢአተነ ስማይ ጸሎተነ ወስለተነ ዘሰማይኮ ዘሰማይኮ ጸሎቶ ወስለቶ ለዕዝራ ተወከፍ ምላነ ሰላምከ ሀበነ ማጀሌነ ይትራን ወሚጥማተከ መኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሃረድዎ ወገመድዎ ወዘረው ስጋሁ ከመሃመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አድወ መንግሥተ ክብር ወረሰ አርየነ እግዚኦ ሳህለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንዑ ንስግድ ኩልነ ሀበ ማርያም እምነ ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መላከ ሰላምን ሊቀ መላእክት ሚካኤል ሰአል ወጸሊ በእንቲአነ አይርድ ጸሎትነ ቅድመ መንበሩ ለንጉሳዊ የልአብሰራ ለማርያም ወየቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማይለክቱ ለሰላሙ ኢሃቤነ እንቲአነ ሰናይ ዝርርየ ማዛፉሃ ከመኮል ወኩሉ ነገራ በሰላም ወለዓለመ ዓለም ሃሌሉያ ሰላም አብ
ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ንስግድ ወንግነይ ላቲ ወንትፈሳ ወንታሰይ ባቲ እስመ አምላኪት ድንግልናት ያክሌቲ ዛቲ ኢቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በበአ ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ
ክርስቶስ ክርስቶስ በእንተ ማርያም መሐረነ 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 ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ተሩም ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ተሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ተሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ተሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ በእንተ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ በእንተ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ
ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ ክርስቶስ አዲለነ ማርያም ምህረተ ወልድኪ ያውፀነ ማርያም ሳሊለነ ማርያም ለነሳዞ ተግባረ እደዊሁ ለወልድኪ ንትባ በከንቱ ኩሎ ወኩሎ ሌሊተ ብዙኃት ዘገበርነ በእንተ ማርያም እምከ ማሪ ስረለነ እግዚኦ አውረድ ምሕረትከ በላዕሌነ እግዚኦ አውርድ መዓዘከ እምኔነ እግዚኦ ለኵሎሙ ሕዝበ ክርስቲያን እግዚኦ ነፍሳት አድብርቲከ ወሕማማቲከ ኩሎሙ እንስሳውያን ነፍሰ አቡነ እንጦንዮስ ለጳጳሳቲነ መቃርዮስ ወሲኖዳ ለሀገሪትነ ኤርትራ እግዚኦ ቀባ ለመካንነ ደብረ ሰላም መድኃኔ ዓለም
እግዚአብሔር አምላክናን ጎይታናን መድኃኒናን ኢየሱስ ክርስቶስ ዝጸለናዮ ጸሎት ሰሚዑን ተቐቢሉን ኣብ ሰማይ ዘሎ ምሕረቱ የውርደልና ምድሪ ዘሎ መዓት ይቐንጥጠልና ሕዙናትና የጻናና ዓና ውታን ይመሓረልና ኩሉ ዝከኣሎ ዘይሳኣኖ እግዚአብሔር አምላክና ካብ ቤቶም ዝወፁ ህፃውንትን መንእሰያትን ቀዲሙ ናብ ሕቕፉ ድሕሩ ናብ ሕቕፉ ወለዶ ብሰላም እምለሰልና እግዚአብሔር አምላክ ካብ ቤቱ ንዝረሓቑ የቕርበልና ነቶም ኣብ ቤቱ እንመላለስ ብመሰረት ቃሉ ክንነብር ይሃበና እግዚአብሔር አምላክ እንጾመ ዘለና ጾም ስጋና ዝቅደሰሉ ነፍስና ትጸድቀሉ ጾም ይግበረልና በረኸት ኩሎም ቅዱሳን ጻድቃን ሰማዕታት ነቢያት ተመልኪቱ እግዚአብሔር አምላክ ኣብ ጎዳጉዲ ኣብ ማእሰርቲ ቤተሰቦም ክበጽሕዎም ዘይክእሉ ወገናትና ኩሎም ፍጡራት ደቂ ኣዳም ምውፃእ ሓራ ይሃበልና ብቑዓት ይግበረና ብምስጋና ከምዚ ኢልና ክንጸልይ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ክፉኣት ሕነና እምበር ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስሪ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኪ ኦ ምልዕተ ጸጋ እግዚኣብሔር ምሳኸ እዩ ኦ ፍስሕቲ ደስ በልኪ ሓጢአትና ክሰሪየልና ነፍሲ ትወድኺ ኢየሱስ ምሕረት ለምንልና ኣሜን መድኃኒዓለም ንብፅሓ እሞ ብስማከርና ችዳና ብፅሕና ንቅደስ ይኽንሽ መስቀል ኃይልነ መስቀል ጽንዕነ መስቀል ቤዛነ መስቀል መድኃኒተ ነፍስነ አይሁድ ክዱንነ ለሰአለነ ወለአመነ በኃይለ መስቀሉ ድህነ ሰላም ለዝክረ ስምከ ዘኢረከቡ ተፍጻሜተ መላእክተ ሰማይ ወምድር እለ ለመዱ ስብሃተ ዓለም ተወከፍ ንተቅርበለይከ በንቲአነ ከርቤ ወሐሞተ
بموت ذياك كما تقتل موت سلام لسر ترسك لتوقفوسك إذا أصنن ولا رزق سلام كمي بيزوشي مدهاني عالم كرسوس بزيكون كتانا فرها ودنقت بكايا وحاذن كيسيز عساتا الهوان امنا سلام لقتك زايق قتل بدنقاتي زمسلك أرانا بتكليه اللو وأماسي عالم زوكون كبايراتي عتقصصي عدناني مجدانك اموتانا سات وإسي اسم لسانو بلي وسول ماسي سلام لآينتك ولا إذنك سمائي انزل إلى شروب تنبر وكسكر زتري مدهاني عالم كريستوس نفس سقاياتي أكونو اكزيابير مواعي زتبك والسائر وبايرتاوي سلام لملاتك لتوقفوسك إذا أصلنا والعين فيك سلام جاسفي سالينا مدهاني عالم زقونك بعودك أيافا وهنا بيزواني بمسكالك بكما سمع كوزينا من تايبقاك ززيعي مسنا سلام لك نافريك ولا أفوك زتم كما وين كرامي مررها موت فتصومة عالم كريستوس انت تنكبر مرنمة ما يتسالكو وجدانك اسمعني مرقم اما بدهاري تلات متصداقم سلام لك بدي بمسكال زكالا ولا سنفاسك توم جزي سكلوك عميها مدهاني عالم سري عتياتي بزا ويتما سنا لنفسي اتسنا كتسني مدرب بلايكو سقاك نصوها سلام لك بريئك كبور ولؤول ولك صادق عيهود زساب وبهاب يعلم كريستوس بكران يسقل بلاني مهاركك بنت مريم دنقل اسمه يرعالو انبليك قال سلام لما تعكفتيك إلا صورة مسكالة ولا زبانك كبور بزبانك شيرول زتة مدهاني عالم كريستوس يتعمر بكالة تمايسانكو بصدقانك اسمه وابكم قال زسوى اسمكمو امر بيله سلام لأنقدائك حاصاونت مسكال زهاقف ولا هزنك سلام كما يبيزو عيلافه عالم هبني لسمنا مرافه أسرار نفسي اللي صاررون نزل بارات بيتا لسيول يكونوا منصفه سلام لداوي كبوي زدم تموك ولا مزرعتك زي كتل قانينك كتر ودك مداني عالم كريستوس فصام يسمرت وصاك جزيتك والقل دم قبو كمبرك زيناك تسمع بعرب سلام لك ورنائك ولا أمتك معدم
አመዲለ መስቀል ተሰፍሃ መንገለይም ንወፅእ ከክርስቶስ መድኃኒ ዓለም ከመታብአኒ መንገለ ገነት የዶም ሃባልቦ ደዌ ዋልቦ ሕማም ሰላም ለእራእከ ዘተወክፈ ስቃያ ወላጻቢ ከአስር ዓለማተ ኩሉ ቼንያ ለሔዋን እምነ ከመታሰስ ርጀጋያ አንተ ደኖ ክርስቶስ ለነፍሳት ምስጋናያው አንተ ነው መድኃኒ ዓለም ለዓለም ፀሐያ እምሰማያ ሰላም እብል ለአጽፋረ እዴከ ቅዱሳት ዘበላዕል ይሆን ተጽፋ ትእዛዛት ኦሪት ቃላት የዓለም ክርስቶስ ተሃየየን ለምንት ኦፎ ይብልዋ ለነፍስየ በከመ ይብየ ዳዊት እንዘ ስእለከ አምላኬ በኩሉ ሰዓት ሰላም ለገቦ ከእንተ ያሴስል ትካዜ ወለከርስ ከዘኮነ ህዙናነ ዓለም ናዛዜ መድኃኒ ዓለም ክርስቶስ ሙሉአ ምሕረት ከመ ተከዜ ቃለ ምሕረትከ ታሰምዓኒ ማእዝየ እብለከ አምላኬ በኩሉ ጊዜ ሰላም ለልብከ እግዚአብሔር ናዝራዊ ነቢይ ወመንፈሳዊ ዓለም ክርስቶስ ሕፃን ወአረጋዊ እፎ ከሰብከ ለነፍሳት ኖላዊ በአውደ ጲላጦስ መንፈን ከመ ገብረ አላዊ ሰላም እብል ለኩልያቲከ ክልኤቱ መንገለ ለፌ ወለፌ ከሞርሃ ጋሃዘ ያሃቱ እግዚአብሔር አሐዱ እግዚአብሔር ሰለሱ እስመ አንተ ክርስቶስ ለነፍሳት ሕይወቱ እግዚኦ እግዚኦ ይንጥፋ በከንቱ ሰላም ለህልናከ ጸዳለ ምስራቅ ወምዕራብ አዲ እምሰሜን ወእስከ ደቡብ ዓለም ክርስቶስ ዘትነብር በላዕለ ኪሩብ ዘወረድ ከመንገለ መንገለ ሰማይ ርሂብ ከመ ትፈጽም ኩሎ ፈቃዶ ለአብ ሰላም ለአማኦቲከ ወለንዋየ ውስጥከ ቅዱስ ለኃጥእ ብእሲ ቀዳሴ ሥጋ ወነፍስ መድኃኒ ዓለም አድኅነኒ እምተስናነሰ ዓለም ወባሽ ጅስሜር አልቦ ዘእንበሌከ ክርስቶስ በሰማይ ወበምድር በባሕር ወበየብስ ሰላም ለህንብርትከ ግብረ መንፈስ ቅዱስ ዘአተቦ በመልዕልተ ቅዱስ ጸልቦ የዓለም ክርስቶስ አድኅነኒ እምተመልቦ ወባኒ ቤተ አቡከ አመ ይገብር ከብካቦ እስመ እንበሌከ ባዕድ ዘአምር አልቦ ሰላም ለአውቄከ ኃይለ አርያም ዘቀነተ ወላውቅያጺ ከሰላም ዜታወፅ ነፍሳተ እግዚአብሔር መሐሪ መርማርተ ጊዜ ሆረትየ ምርሃነ ፍኖት እስመ ፍኖተ ጽድቅ ለግምራ እያአምር ምንተ ሰላም ለአብራኪከ ደመ ቅንዋት እለ ለብስ ዘምስለ አይጋር ክልኤቱ ውስተ ብሔረ ሞት ሀበ ፈልአመ ፈለሱ ዘያተየሱ ነአና እግዚእየ ከመ ኀበየ ታንሰሱ
እስመ አንተ አምላከ ኩሉ ለዓለም ሞገሱ ሰላም ለሰኮናከ ፈጻሜ ፍቅር ወሰላም ዘወረድ ከታሕተ ለቤዝ ወኩሉ ዓለም መድኃኔ ዓለም ክርስቶስ ኃይለ አርያም እፎ አሃዙከ ጻማ ወሕማም በፀዊረ መስቀል ኩድ ከመገብር ድኩም ሰላም ለመከየድክ በቅትራታ ሐጺን ልኩ እንበለ አበሳ ወጀጋይ ገባሪ መላእክት ወሰብ በእንቢተ እግዚአብሔር ጊዜ ምጽአትከ በዕለተ ፍዳ ጽኑ እስመ አልቦ በቅድሜከ ከማያት ሰላም ለአጻብዕከ እለ ጻመው ወሃፉ ወለአስፋረ እግርከ ሰላም በፍናይ ባን ዘይተአቅፉ መድኃኔ ዓለም ክርስቶስ ዘይትረከብ ምዕራፉ ለዳዊት ፍቁርከ በከመ ይቤ መጽሐፍ ዘጻመወ በዓለም ያይኦ ለዝንፉ ሰላም ለቆምከ ዘአቀም ወበአብ ተጋቢኦሙ ደርገ በቀረኒዮ አይሁድ ዓለም ክርስቶስ ኢታበኒ ለባይድ ከአነ በልሳነ ሥጋ ክቡድ እስመ አልቦ ዘከማከ በቋይ ዘመድ ሰላም ለመልክከ ዘተጠምቀ በደሙ ለጻድቃን አኮር ቤዛታ አንዳይሙ መድኃኔ ዓለም ሀቤከ እገይስ ዘጀሰሙ እስመ ሰማይኩ ሁሬተከ በከመ ትቤ ቀዲሙ በላዕለ መስቀል አባ ስረይሎሙ ሰላም ለጸአተ ነፍስከ አመ ዲበ መስቀል ቆም ወለበድነ ሥጋ ከምኡዝ እንተ ያጢእ ህሙመ ዓለም ክርስቶስ ከመ ትቤዛ ዓለም አሚሃ እግዚእ ፀሐይ ጸብ ወወርኅኒ ተመሰለ ደም ሰላም ለግንዘተ ሥጋ ከዘመዓዛኡ ጽጌረዳ ወለመቃብሪ ከዘኮነ ለኢየሩሳሌም በአውዳ መድኃኔ ዓለም ክርስቶስ በቅናተ ሰይጣን ዘይሁድያ ሞትከ ወተቀበርከ በመቃብር አዲስ እንግዳ አበይተ ቀብሮ ለሕያዋን ውሉዳ ሰላም ለትንሣኤከ ትንሣኤ ጻድቃን ዘከሰት አቀብተ መቃብር አኢላፍ እንበለሽሙ ግብተ ዓለም ክርስቶስ ዘአሰሰልከ ጽልመተ ትቤሎሙ ለአርዳኢከ አርኅዉሃት ርግዘተ ጎቦየ ትራዮሊተ ሰላም ለትንሣኤከ ከመ ዘንቃዕ እምንዋም መንክራቲሁ ዘኮኑ እንበለ መስፈርቱ መድኃኔ ዓለም ክርስቶስ ዘልጭ ብእሲ አዳም አድኅነኒ እግዝእየ እምደ ጸላኢ ርጉም እንዘ ስእለከ አነ ገብርከ ድኩም ሰላም ለዕርገትከ በዘማነ መብረቅ ወነጐድጓድ
كما تفنع منفسك بأمثال نفاس وند على ክርስቶስ መንግሥትከ ዋህድ ይበሉከ ለለዕለቱ ሰማያውያን ነገድ መንግሥቱ ዘለዓለም ወምኩናኑ ለትውልደ ትውልድ ሰላም ለዕርገትከ ዘፈጸመ ቃሎ ወለምጽአትከ ከዋላ እንዲያስተጋብር ኩሎ እምኀበ አቡከ ክርስቶስ በመንበረ ስብሐት ዘሃሎ አውረድከ መንፈሰከ በአምሳለ ነፋስ ሰብአ ኃጢአትየ ያዊ ወያርእ ኃይሎ አልቦ እምሰብ ዘከም አልቦ እምሰብ ዘከማ የአበሳ ኃጢአት ገባሪ ወአልቦ ዘከማከ እግዚአብሔር መሃሪ ዓለም ክርስቶስ አልማተ ኩሉ ፈጣሪ በደመ ገበከ ኃጢአት የአሰስ አመለኮንኖ ዓለመ ትፈጽእ ዳሪ አቀርብ ወትረ ስብሐታቲከ በሕማም ወበጻዕር በብካ ወበጋ መድኃኔ ዓለም ክርስቶስ እግዚአ ሰማያት ወምድር አስተዳሉ ስሳየ በገዳም ወደብር ዘስእለከ በልሳን ገብርከ ሱር አጽማአኒ በእዝንከ ወተወከፈኒ በእዴከ ነገረ ሰቀቃው እጽፍ ለከ ዓለም ክርስቶስ በአብደ ጲላጦስ ዘቆምከ በእንቲአነ ከመ ሰብአ ዓለም ኮንከ በእንቲአነ እንዘ አምላክ ተዘገቦከ ኦ ሊቀ ካህናት ከመ ሰራቂ ወፈያት ውሉደ ራሔል ወልያ አሰሩከ በድኅሬት ዓለም ክርስቶስ ዘተውህብከ ለሞት በእንቲአከ ረገዙከ በኲናት ለንጹሕ ሥጋከ ከደኖ መሬት ክርስቶስ ዘአቀሙ ከቅድመ ገጽ ጥዋነ ልባራን በለጸት እግዚአብሔር ዘሲና ወእግዚአብሔር ዘግብፅ በእንቲአነ ሰቀሉከ ዲበ ዕፅ ወደዩከ ውሰዝኖት ተማይፀንኩ በጻተ
نفسك بجزية ساعة ساعات أما أصيك به أعظم مثلها موت ክርስቶስ ወልዲያ ኩሉ ፍጥረት ጠቅለቀት ምድር ወተከስቱ መቃብራት እስመ መልአከ ሲኦል ፈርሃ ወደንገጸ ሞት ተዘከረነ እግዚኦ በመስቀል كما تذكركم لفياتاوي زيما مدهاني عالم ملاوي كبنك بنتان لبسيهم ولبسيهم ناززني بوداسي كوين أوز أصرك ما مزيان يوم بتكن وإجر بقراني وقدام بارو لعب مدهني علم أدهناني إجيو بزازياك ماما مسقاس وموداقين من زينا موت زينا موتوك زينا موتك زنتصر بعين وذا سمع مدهاني علم كرسوس زينب بلسان بارك وقدسو بملكة يدك كاهن وبلعله منفسك فنو زتصوع اسمك وزقبر تسكرك بلا تفدع يكن بك يا عالم كرسوس انكر معلم نبرك مرتيك زتمكو تمكيا كفتك وبموتك متعنا سايك ليتو عمد قبرك زارتو ሃይማኖቱ ምስለ ቅዱሳን ይኩን ማኅደረ ቤቱ መድኃኔዓለም ክርስቶስ አድነን እመከንቱ ኩሉ ከንቱ ከንቱ ንብረት እስመ ኩሉ ኃላፊ ውእቱ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃን ስብሐት ለከ ኢየሱስ ቅዳሴ ሥጋውን ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ጐይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና ንጹሕ ኢኻ እሞ ንጽሐና ከምቶም ተዓረቃ እዮም ተዓረቐና እዚ ዕለት እዚ ስለናልካ ኣብ መስቀል ዝወዓልካሉ በጃና ድማ ዋጋ ዝኸፈልካሉ ዕለት እሞ ንዑና ዘከርና ኣብ ቤትካ ተረኺብና ኣለና እሞ ከምቲ በዚ ዕለት እዚ ነቲ ብየማንካ ተሰቕለ ሽፍታ ዝተዘከርካዮ ንዓና ድማ ብመንግሥትኻ ምስ ትመጽእ ተዘከረና ብመንግሥትኻ ምስ ትመጽእ ተዘከረና بمنقص خامسة تمسة تذكرنا كم محرت كم بر كم بدلنا يتغيدنا ودسم مودات وانت تصبق اي مودات كلنا تصبق لنا نعلم سلام نزازلنا يهاجر سلام نهاجرنا نزبنا نقرابتنا من قنا سلام هبنا زب هاجرنا أقرابتنا ناي كينات أواج نجاري دو قعدوا لدم أملاخنا يأكل بلنا سغاق رلنا بخينات زموت بخينات زسنكل بخينات زعن نبرة أملاخ يأكل بلنا كم محرد كم بر كم بدلنا يتغيدنا صومنا بارخلنا قدسلنا سغات ريو سغات تقبلوا صومن صلاة سبعيا قبرلنا بدهانا لدتك برهانا ودت تنساخا
ودت وسائنا خبرنا تنسى قدما أملاخنا بدحنا سلام أبصحنا أبحمام زلوا فوسلنا أبحزن زلوا أنا علنا تجنقهم زلوا رولهم تميم زلوا نسعيهم بسقام نفس التعصف تعيم فحز ولد معك بما بصابان زلوا مسترف ترى لما في سمايات نبربنا سمكاي كدس من قصات مسا فقد كامت أبسمايكم ودمام دريكون نعيلات مقبنا لما هبنا احنا نزبدلنا بدلهم كم زحدقنا لهم بدلنا نعوسانا ندقلنا كفاد احنا ننبر فتنا يتأتونا نقصن حيلم كبرن نزل عالمنا تكايم أمين أولزت يا مريم بناي قدس جبريل ملا سلام تا سلام لكل خب حلنا غدنقليخي يسقاقون دنقليخي عد إجابير تواد قويتا سراوي سلام لكل خب نسغقا أنس برغتيخي فراكر سقوم برغي أمل تسقا إجابير مساقي أوفست دسبلكي حتياتنا سريلنا نفتو ودخي يسكر سس منتانا محرق واحد معالت ولالتا نفهن أكوت يتبن تفقر سب بعد بيلاطوس زمسرت زمت مدرح زمسرت وسرر سمايات كمقاب تتيت وتاقس كنوات مسكل وصفات بانصار مسكل كويمو يوهانس بكيا انزايب لويلي أما وتكرسو كمن الدسات ويكنوني يبيدوي وقاري ولقوم كله أتمت كمسراك وفيات صفوني ملتاتي صاي يسلم وورد مكنا وكواكب توادكو
ፈጡነ ከመ ይርአዩ ዕርቃኖ ለዘአልበሶሙ ብርሃነ እምገብራ ገንፎ ሙስና ለዘመርሆሙ መዓልት በደመና ወሴሰዮሙ መና በአቅለ ሲና ሰቀለ ወዲየ በዕፅ በምክረ ቀያፋ ወሐና አርባዕ መዓልተ ወአርባዕ ሌሊተ ለዘአውረደ ሎሙ ህብስተ የንተ ሰናይ ፈደይዎ ኪተጣንየ ወስገብረ ላዕለ ዕብራዊ ሐሳረ ባሕቶ ግብርናቶ የተዘከረ ዕብራዊ ርጎም ዲበ ፈጣሪሁ ታየረ ማኅበራነ አይሁድ ተመድበሉ ለሰቂለ አምላክ ተመሃሉ ክቡረ ንጉሠ ሰቀሉ ደሞ ላዕሌነ ወላዕለ ውሉድነ ይቤሉ አንሰ ገሊላ ኩለን ሰቀቀዋሆም ለመድን ከመ ኦፍ መንጢጥ ዘይስጽራ ገጾን ከመ አንበሳ ተንሣእከ እምክቡድ ንዋመከ ከመ ገብረ ተትሕትከ ይታሰር ወይሕበሩ ኩሎሙ ጸላእትከ ስብሐት ለከ ሰጊድ ለአቡከ እበይ ለመንፈስከ ወምህረተ ፈኑ ለሕዝብከ ለዓለመ ዓለም አሜን አሜን። ጸሎታ ለማርያም ወስዕለታ ለማርያም ለሕዝበ ክርስቲያን ያድኅነነ እምኀበ ተወልዳ አሜን። ጸሎታ ለማርያም ወስዕለታ ለማርያም ለነፍሳት ግብር ወሃይማኖትዮ ያድኅነነ እምኀበ ተወልዳ አሜን። ጸሎታ ለማርያም ወስዕለታ ለማርያም ያድኅነነ እምኀበ ተወልዳ እምኀበ ተወልዳ ብጸሎታ ብልማና እግዚአብሔር አምላኽና ምሕረት የውርደልና ስለዚ ምስሌና ዝተቐበሎ መስቀሉ ሎምውን ሕጂውን በፅሓ መስቀሉ በዚ ብመስቀል ዝተኸፍለ ውዕለቶ ጎይታ ምሕረትካ ከተፍስሰልና ንልምነካ ኣለና። ናባኻ ዝጥምታ የዒንቲ ከይንሕለል ከይንደክም ናባኻ ናብቲ መስቀል ዝተሰቕለልና ጎይታ እናጠመትና ናብ ድሕነት ክንበፅሕ ክትድግፈና ድማ ንልምነካ ኣለና። ሰላምካ ኣብዝሓልና
نعلم مرسائل قاعد مرزق حلا نهاريا زمارك يوم صلوات سمايات نبر أبونا لنا صوعك بسمايات نبر أبونا سمكا يقدس من قصدخات مصاف فاتكا خمسة بسماي كمود ما مزريخون نعلة نجيرانا لو ما هبنا نحنا نزبدو لنا بدلون كم زحرقنا لهم بدلنا لبسنا حدقلنا كاو كفاد حنا نمبر فتنا يتتونا من قصتين حيلن كبر نزل العالم ناتكاي مؤمن أدينا رزنجر مريم من قدس جبريل ملاك سلام لك له بحلنا خير دنقلي خي بسقا خن دنقلي خي عدك زي أبير قويتا سلام لك له نسخها ونسبر اختي خي فلما حصنكم بروخي وهم لتتقى أبير مساخي وفسد ليس بالك حاتياتنا نحاد قلنا نفتوى رئيس كرسوس من تعنا محل لمن لنا أمين سلوس كدوس سلوس كدوس مهاكنا سلوس كدوس تسالنا تفسي وملء تتسقى سأل وصلي يسوس كرسوس تريوا زلهم كري وزحات نبيات صادقان دليو غنافه ايرايو نزن سخاتكم تسموا زلهم كسمعوا دليو غنافه اي سمعوا ناتاتكم غنا زريا انتكم تسمعوا نازانكم بصات ينزبل كايوم نعنا ونكماتهم قال قدوس وانجيل كان سمعن كنسرحن بصلوت قدوس ابوات قبرنا እግዚአብሔር እሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናዕካ ለባሕር በኃይልከ እግዚአብሔር እሰ
አጽናዕካ ለባሕር በኃይልከ
ለባሕር በኃይልከ ቅዱስ ማርቆስ ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅር በለልና ብመንፈስካ ምርሐና بحيلك دقفنا قبلنا حديكا تعرقنا كم حرتكم بركم بدلنا يتغيدنا كمتي بزعلة زينة بيمانكا تسقل شفت تذكر كاين عنا دما مسمن قصة خمس تمس تذكرنا
ወዲሰብ መወዳቱ እንተጸበቀይ አምላኽና መወዳታና ጸበቀልና ዘፍራህናን ዘሰክፈናን ዘሎ ኣብ ሃገርናን ጎራብትናን ጽላል ኩናት ድማ ንስኻ እግዚአብሔር አምላኽና አርሐቀልና ያክል በለና አዋጀ ምሕረትካ አውጀልና ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይለት መግብና ለመሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣምሳና እንደገልና ክፉዓት ድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለኣለም ነትካ ይማእሜን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። መንግስቶ ወጽድቆ ዘአውፈኒ አውፈይኩከ ሁየ ዲያቆ መንግሥተ ሰማያት ቀሪባ ያሞ እመኑን ተነስሑን። ኦ ጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ጎይታናን መድኃኒናን ኢየሱስ ክርስቶስ ወዲ ሕያው እግዚአብሔር ዝንገር ቃል ባርኽ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 15 ካብ ቁጥሪ 16 ክሳብ 28 እቶም ወተሃደራት ድማ ናብ ውሽጢ እቲ ኣዳራሽ ማለት ናብቲ ቤት ፍርዲ ኣእተውዎ ንብዘሎ እቲ ሰራዊት ድማ ኣከብዎ ቀይሕ ክዳን ከደንዎ ኣኽሊል እሾኽ ተቲዖም ከዓ ኣብ ርእሱ ደፍእሉ ሰላም ንዓኻ ኦ ንጉስ ኣይሁድ እናበሉ ኢድ ክነስእሉ ጀመሩ ርእሱ ድማ ብዘንጊ ወቕዕዎ ጡፍ በሉሉ ተንበርኪኾም እውን ሰገድሉ ምሳላ ገጽሉ እቲ ቀይሕ ክዳን ቀንጢጦም ክዳኑ ከደንዎ ክሰቕልዎ እውን ኣውፅእዎ ንሓደ ሓላፊ መገዲ ስምዖን ቀሬናዊ ኣቦ እስክንድሮስን ሩፎስን ካብ ወፍሪ ከኣቱ ከሎ መስቀሉ ክጾሩሉ ኣገደድዎ ንኢየሱስ ድማ ናብ ጎልጎታ ትርጓሚኡ ሓምሓም ርእሲ ተባሂሉ ናብ ዝጽዋዕ ቦታ ወሰድዎ ምስ ከርበ ዝተሓወሰ ወይኒ ክሰቲ ድማ ሃብዎ ንሱ ግና ኣበየ ሽዑ ሰቐልዎ በብጽሒቶም ምእንቲ ክፈልጡ ከዓ ነቲ ክዳውንቱ ዕጫ ኣውዲቖም ተኻፈልዎ ክሰቕልዎ ከለዉ ከዓ ሳልሳይ ሰዓት ናይ መዓልቲ ነበረ ንጉስ ኣይሁድ ዝብል ጽሕፈት ክሱ እውን ኣብቲ ልዕሊ ርእሱ ነበረ ምስኡ ከዓኒ ክልተ ኸተርቲ ሓደ ብያማኑ ሓደ ከዓ ብጸጋሙ ሰቐሉ እቲ ምስ ዓመፅቲ ተቖፅረ ዝብል ጽሑፉን ተፈጸመ እቶም ብኡ ዝሓልፉ ድማ ተፈጸመ እቲ ዝሰምዕ እዝኒ ዘላቶ ይስማዕ ጭዳ ዘንግ መስዋዕት ዘሰርክ ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ ለአርአያ ቅዱሳን ቅድመ ዕርገቱ ውስተ ሰማይ ወእምድኅረ ትንሣኤሁ እሙታን በሳልስት ዕለት ሳሂሉ ወምህረቱ የሃሉ ምስለ ነፍሰ ፓትርያርክነ አቡነ እንጦንዮስ ወምስለ ብፁዓን ጳጳሳቲነ አቡነ መቃርዮስ ወአቡነ ሽኖዳ ወምስለ ኩልነ ህዝበ ክርስቲያን ቅዱስ
ዘኢይመውት ካብ ቅድስት ድንግል ማርያም ዝተወልደ ጌታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ኣብ ሳልስን መዓልቲ ተንሥእ ካብ ሙታን ተፈልዩ ተንሥእ ምስጋና ናብ ሰማያት ዝዓረገ ብየማን ኣቦኡ ዝተቐመጠ ሕያዋን ሙታን ክፈርድ ከም ብሓድሽ መጽኡ ምልከታ ይቅር በለልና። ምስጋናን ኣብ ምስጋናን ወልድ ምስጋናን መንፈስ ቅዱስ ይኹን ሎምን ኩሉ ሰዓን ዘለዓለም ዓለም አሜን አሜን። ይኹን ይኹነልና። ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ስብሐት ርቱዕ ናይ ነፍሲ ፈጣሪያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቱ ቃልኢኻ ንስኻ ብዘይቋረፅ ምስጋናን ባሕሉቕ ሰራዊት መላእኽትን እቲ ምስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ዘይጠፍእ ብርሃን እውን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣሎና። ወጎይታ ንሕና ባሮትካ ንጹህ ምስጋና ንወፍእ ኣሎና ንብል ህዝቢ ከዓ ንዓኻ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ ብምሃብ ዝህብቲ መምህር ቅዱሳንን መሰረት ዓለምን ዝኾንካ ጸሎት ንጻሕን ትቕበል። ኦ ወልድ ዋሕድ ንዓኻ ነመስግን ኣሎና። ቀዳማይ በኹሪ ናይ ኣብ ቃል ነዞም ንጽዋዕካ ንዓና ንኹሉ ዝኸውን ናትካ ጸጋ ዝሃብከና ንስኻ ኢኻ። ኦ ነውሪ ዘይብሉ ንጹሕ ኣቦ ጻጼን ቁንቁንን ዘይባላሽው ወሃብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒካ ብፍቓድ ኣቦኻ ኣብርሃካልና። ካብ መዓሙቕ ጸልማት ናብ ብርሃን ኣውፂእኻ ካብ ሞት ኣድሒንካ ህይወት ሃብካና። ካብ ባርነት ሓራ ኣውፃእካና ብመስቀልካ ናብቲ ኣብ ሰማይ ዘሎ ኣቦኻ ኣቕረብካና። ብወንጌል መራሕካና ብነቢያት ናዘዝካና ኦ ኣምላኽ በዓልኻ ኢኻ ዘቕረብካና። ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይቋርፅ ኩሉ ሰዓ ኸነመስግንን ብርሃን ሃበና። ህዝቢ ከዓ ንዓኻ ይውድሱ ኣለዉ። Yeah.
እግዚኦ መሳቦ ልዕሊ ኩሉ ዝኾንካ ኢየሱስ ወዲ እግዚአብሔር ምስቲ ናይ ዘለዓለም መንግሥትኻ ዘምስጋና ዘንሳልሳይ ግዜ ካብ ኣፍና ነቐርብ ኣለና ኩሉ ፍጥረት ድማ ብምርዓድን ብመንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ዝፈሮ ኩሎም ነብሳተ ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽዎም ወሓስቲ ማዕበላት ካባና ዘህዳእኻ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለዓለም ተስፋ መድሓን ዘለዎ ጸግዑ እውን ሞግየይ ዝኾንካና ንስኻ ኢኻ ነቶም ኣብ ባሕር ዝጭነቑ ተድሕን ነቶም ኣብ ምድረ በዳ ዘለዉ ብጸጋኻ ትሐዊ ነቶም ኣብ ጽኑዕ ማእሰር ዘለዉ ምስኣቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺንን ዝበኺዩን ዝናዝዞም ነቶም ጻመው ድማ ብመስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕ ንስኻ ኢኻ ኦ ጐይታ ነቢያትን ሃዋርያትን ብሕቡን ዘመስግኑኻ ንዓኻ ንውድስን ነመስግንን ኣለና ኣብ ማሕደር ህይወት ምንቲ ኸንዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከምንመላለስ ግበረና ኦ ጐይታ ንኹሉ ንኣሽቱን ንዓበይትን ንጓሳን ንመጓስዮን ህዝብን ንመማሓደርን ህዝብን ንጓሳን መጓስዮን ብምሕረትካ ሓሉ ኦ ጐይታናን ኣምላኽናን ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውልድ ወለዶን ዘይውዳእ ንዘለዓለም ለዓለም ወለ ትውልደ ትውልድ ዘያልቅ ለዓለመ ዓለም ምስለ ኩልክሙ ዘበሰማያት እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፋ ጐዝብ ካብ መንቀፍ ጸልማ ዘብጻኻና ዘይርከብ ብርሃንካ ጸጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራብ ብምርዓድን ትልሙና ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና እዮ ዘልየና ፈሪጡ ፍቓድ ይበና ብዘይ ምጥርጣር ክንጽኦ ከለና ሰምዓና ዘይምርመር ብርሃን ጉሰራዊ ሰማያት እዩ ናይቶም ሓዲርዎም ዝነብል ሊቃነ መላእክቲ ምስጋና ማለ ሰማዕ እዩ ኦ ጐይታ ንልምነካ ኣለና ሰምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንብ እምነት ዘየቋርጽ ቃል ሃበና ኦ ጐይታ ንሕና ባሮትካ ነመስግነካ ኣሎና Yeah.
ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስጉራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽኢ ብሕማም ንዝተታሕቱ ምሕወይ ንጸማማት ፈውሲ ኮንካዮም ንሞት ዘለፎ ንጸልማት ካሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ እዩ ብምዱብ ፍታው ንኹሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኹሉ ተገለጽካ ንነፍሲ ዝመለስካ እያ ንስኻ ኢኻ ንኹሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ እያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም እዚ ተላእከ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መሰንክሪኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ስብሓተ ዝወሃብከን ነዚኣካ ሃይማኖት ዘይትነሰ ዘቦቱ ገበርከ ለነ ንማማይ ሰሪሑ ሎሞ ዘፈጠርከ ህሊናተ ርቱዓተ ለእለ ይኣምኑ ብከ ከመ እምሰብ ይኩኑ ኣማልክተ ዘወሃብከነ በመንፈስ ንሽር ኩሎ ሃይሎ ለጸላኢ ከመ ንፍታ ዘይትፈታ ፍቅር ለነ ኣብ ኣቦከ ገበርከ ወኣረከ ማይከሌነ ስማ እግዚኦ ለቺሃከ ይስእሉ እግዚኦ ለእለ ዘንስእለከ ይንሰተት ኣላ በስኬት ዲበ ጸላኢነ ንሃሎ ሃበነ ዘወትረ ጸሎተ እምሂጠተ ጸላኢ ንትዓቀብ ስማ ዘለዓለም ንጉስ ማእስበ ናዘዝ ጓለማውታ ተወከብ ሲሮያነ በምህረትከ አንጽእ አብዳነ አጥብ ወጉላነ ሚት እለ ውስተ ሞቆ አድን ወለኩልነ ኩን ሰወነ እስመ ለከ እግዚኦ አምላክነ መንግስት ቡሩክ ነብስና ንዝኾንካ ንዘይትልወጥ ንኣኻ ንኣብ መሰረት ጥበብን ዓቃብ ኣልባብና ንዓይኒ ልብናና ዘብርሃኻልና ጸልማት ሕሊናና እውን ኣሪሕቕካ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፋት ዝተወፈ ናይ ጥንቲ ሰብ ብመስቀል ወድኻ ድሓንካዮ ብዘይጠፍእኻ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ዝጠፍአ ደለኻዮ ብሞት ወድኻ እውን ተበጀኻዮ ኦ ጎይታ ምእንቲ እዚ ንሕና ባሮትካ ነመስግነካ ኣለና ንውድሰካ ኣሎና ሊቃነ መላእክቲ ብዘይ ብካር ምስጋና ማልየት ኩሉ ሰዓት ዘመስግኑኻ ኢኻ
ኦጎይታ ዛጋስቲ በአኮቴትን ማሌትን ኩሉ ሰዓት ዘመስጉንኻ ናይ ክብሪ ምስጋና እዩ ቅድም ምሳኻት ነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻሉ ዝኾነ እወ ትባህሪ ሰብ ንምድሓም ስጋት ተገልፀ ካልካ ባሩታት እያ ተሓራ ዘውፃና ውድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ነቶም ዝተሰዱ ዝቕበለሎም ዝረድኦምን ነቶም ኣብ ረግረግ ሓጢኣት ተባሒቶም ዝሳቀዩ መድሓኒ ነቶም እያ ዝሓሊ ንጉፋዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሓን መሕደሪኦም ብጽድቂ ንዝጽውዕዎ ሰማይ ንመበለጥ ከዳኒ ንዘኽታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቁኑዕ መራሒ ዝህብ ወጎይታ ከይዕረፍና ኩሉ ሰዓት ንዓኻ እናወደስና ብኡ ኣምሳል መንግሥትኻ ብልባትና ንፈልጥ ኣሎና ብኣኻን ብፍቕር ወድኻን ጎይታና ኢየሱስ ክርስቶስ ብኡን ምስጋናን ጽንዓትን ዘለካን ዘላለም ዓለም ተበጃውነቱን ስቕለቱን ክብል ገጽ የብርሃልና በዓይኑ ምሕረቱ ይጠምተና ሓጢኣትና ሪኡ ኣይመንነና እግዚአብሔር ኣምላኽ ጎይታናን መድሓናን ኢየሱስ ክርስቶስ ብመሰረት ቃሉ ክንነብር ዓይንተ ልቦናና የብርሃልና ነዚ ክቡር ዕለት እዚ ከምቲ ኣብ ወርሕና ብዓመትን እነብዕሎ ኩሉ መዓልትን ኣብ ኩሉ መዓልትን ኣብ ኩሉ ሰዓትን ዝኽሪ ስቕለቱን ውዕለቱን ክንዝከር እግዚአብሔር ብጸጋ መንፈስ ቅዱስ ይደግፈና ኩሉ ዝከኣሎ ዘይሰኣኖ እግዚአብሔር ኣምላኽና ነቶም ኣብ ጸበባ ዘለዉ ደቂ ኣዳም ብመንፈሱ በዚሑ መንፈስ ተስፋን ምጽንናዕን ሂቡ ሂወቶም ክመርሑ የብቅዓልና ብእሳት ዕረቐልና ምሩኻት እምለሰልና ሕዙናትን ኣዘልና ኣተውትን ወፈርትን ነፍሲ ወከፍ ገዛ ብመላእኽቱ ይሓልወልና ንመገሻ ዝሓሰቡን ዝነቐሉን ዝተበገሱን ንቕድሚቶም መራሕቲ ንድሕሪቶም ሓለውቲ መላእኽቱ ልኢኹ በቦቶም ብሰላም የብጽሓልና ተምሃሮ ትምህርቶም ሰራሕተኛ ብስርሖም ሰብ ሓዳር ኣብ ቃል ኪዳኖም ጽንዓት ኣሳልጦን ዓወትን ይሃበልና ንቤተ ክርስቲያንና ናብ ፍጹም ዕርቀ ሰላም ክትበጽሕ እግዚአብሔር ልቦም ንዝጸንዑ የረህርሃልና ብቕዓት ትግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ዝነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓረግናሎም በደልና ናበሳና ሕደግና ኣጓድና በረፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ እዩ ኣሜን ወዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ንክለኹ ብሕልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ንለክለኹ ንስኺ ካሳንስቲ ኢኺ ብረማፀንኩም ብሩኺ ኦ ምልዕተ ጸጋ እግዚአብሔር ምሳኺ ኦ ብዝቲ ደስ ይበልኪ ኃጢአትና ሰሪየልና ናብ ፍትሕ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አታሐወይ አብዚ ልቦና እዚ ይኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠምቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣትካ ክትቕበል እንተ ደኣ ትደሊ ኮንካሲ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ደኣ ስለምንታይ ኮንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልኽብኻ እትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእከላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትሓፅወልካ እያ መርዓዊያ ኣብ ዝመጾ ግዜ ሕፂቱ ንመርዓዊኣ ማዕፅኣ ትኸፍተሉ ትምግቦውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ኸብካቡ ስጉኡ ክብላዕ ፍጹም ምግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዛ ዓለም ሓዲስ ግብሪ ገበረ ዓለም ካብ ዝፍጠር ከኣኒ ብዘይክኡ ከምኡ ዝገበረ የልቦን ኣብ ግዜ መርዕኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ዶሙን ሰውአ ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ዶሙን ክሳዕ ዘለዓለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለዓለም ዓለም ምስጋና ይኹን ጸሎተ ንስሓ ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያን ኢካ ሃንፀያ ናይ ሲኦል ኣፍ ደጌታት ከጥፍዋን ከናውፅዋ ናይ ኩሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝኣስረ ክኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ በኣይ ብቓል ባርያኾም ብፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ቦታተይና ኣሕዋተይና ሓተይና ኣጽኒዕካ ሓልዎም እንተማሕፀኖምን ከምኡ ከዓ ንሓጢኣተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ በኣይ ብቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይና ባርያኻ ሓጢኣተይ ስረየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦም ብንሰርሖም ብንሓስቦም ኩሉ ንዓኻ እንተበደልና ካሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀሪ ሰብ ኢኻ እሞ ኦ ጎይታ ዝተፈታሕናን ነፃ ዝወፃናን ግበረና ንኹሉ ህዝብኻ እውን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳሳትና ኣቡነ አንጦንዮስ ኣብ ሕቑፊ ኣቦታትና ኣብርሃምን ይስሐቅን ያዕቆብን ኣዕርፎ ንብፁዓን ጳጳሳትና ኣቡነ መቃርዮስን ኣቡነ ሽኖዳ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመርሓ ሃገርና ንኹሎም መራሕቲ ሃገራትን ንነብረላ ዘለና ሃገርን እግዚኣብሔር ኣምላኽ ምኽርኻን ጥበብካን ፍርሓትካን ዓድሎም ብጽድቅን ብሰላምን ሓልዎም ጾሮምን ጸላእቶምን ቀልጢፍካ ህዳኣሎም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን
ኣናጉንስጢስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለንን ንዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጐይታ ኣብዛ ቅድስት ኦርቶዶክሳዊት ቤተ ክርስቲያን ጸኒዖም ብሞት ንዝተፈሊና ዕርፎም ኦ ጐይታ ብቕኑዕ ሃይማኖት ጸኒዖም ንዝሞቱ ቦታትናን ኣሕዋትናን ከዓ ዘክሮም ነፍሶምን ምስ ኣብርሃም ይስሐቅን ያዕቆብን አንብር ንዓና እውን ካብ ኩሉ በደልን መርገምን ካብ ስሕተትን ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓትን ለወጥቲ ሃይማኖትን ምስ ኣረማውያንን ካብ ምፅንባር ኣድሕነና ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም ንርሕቕ ግበረና ኦ ጐይታ ፍቓድካን ድልየትካን ኩሉ ሳዕ ክንፍጽም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡን ዘለካሎም ኩሉ ሳዕን ዘለዓለም ዓለም ኣሜን እግዚአብሔር አምላክና መስዋዕትን ጸሎትን ዕጣንን ቀዳሞት አቦታት ዝሰመረን ዝተቀበለን ጸሎትና ይስመሮ ንበል አቡነ ዘበሰማያት
በስመ አብ ወወልድ ወመንፈስ ቅዱስ አሐዱ አምላክ ሚመረን ግብን ዛት ዕለት ወስብት ዛት ሰዓት እንተባቲ ወርድ መንፈስ ቅዱስ ወይ ጸልሎ ለዘቱ መስዋዕት ወይ ቀድሶ ብፁማን በፍርሃት ቁሙ። መስቀል አብርሃ በከዋክብት አሰርገ ወሰማየ እንቁ ወሰ ፀሐየ አርአየ መስቀል አብርሃ በከዋክብት አሰርገ ወሰማየ ሌሉያ እመዎ ብእሲ እመይመናን ዘባ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳት ወይታገሰስ ከይፈጽሙ ጸሎተ ወቅዳሴ ወይተመጠወን ቁርባን ይሰደድ ቤተ ክርስቲያንስ ማማሰነ ሕገ እግዚአብሔር ዋሳቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሩነ ሐዋርያት ባብጥሊሶሙ መሶበ ወርቅ ንጹሕ ተውሴተ መናሁ ህብስት ዘወረደ እምሰማያት ወሀብየ ሕይወት ለኩሉ ዓለም። ወይታ ነዘ ቁርባን ዝ ንዓኻ ነዘ ቁርቡን ምእንቶም ንዝምፁን ዘክር ንኩሎም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ በዛ ዕለት እዚኣ ናባኻ ንዘምፅኣልካ ባርያኻ ተቐበለሉ ቁርባን ዓብየት ጻድቕን መስዋዕቲ ኣቦና ኣብርሃምን ካብ መበለትካ 2 ሳንቲም ከም ዝተቐበልካ ከምኡ ከዓኒ ብብዙሕን ውሕድን ሕቡኡን ጉሁድን ዝኾነ ናይ ባሮትካ ኣምሆም ተቐበል። ኣባይቶም እውን ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዝዝክሩ ኣብ ሰማያት ኣብ ዘሎ መንግስትኻ ዘክሮም። በዚ እውን ዘለዓለም ኣይትሕደጎም። ንኩሉ ዓለም ሂወት ዝህብ ካብ ሰማያት ዝወረደ ኦ ጎይታ ገዝካ ደለኹ ናትካ ገዝካ ደላ ኣለኹ እሞ ገዝካ ካባይ ኣይትምለስ ተቆጢዕካ ድማ ካብ ባርያኻ ኣይትፈለ ረዳኢ ይኹነኒ ኣይትግድፈኒ ኣምላኸይን መድሓኒኒ ካብ ሞት ሸለል ኣይትበለኒ። አውሎጊዮስ ክሪዮስ ኢየሱስ ክርስቶስ ወዲ ሕያው እግዚአብሔር አግዮስ ማንጦስ ፓንዋ ማንጦን አላቲኖን እዩ አሜን። ክርስቶስ አምላኽና ዝህብስ ዝንስርየት ሓጢአት ህዝብኻ ምንቲ ክኸውን ብሓቂ ብየማንካ ዕተብ ብኢድካ እውን ባርኽ ብሓይልኻ ቀድስ ብመንፈስካ አጽንዕ። እዚ ህብስ ዝንስርየት ሓጢአት ህዝብኻ ይኹን። ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ ሽቶም ብሰንዱናትን ከም ዝኮነ ዝኸሞ ከም ዝሰመርካሎም ንዓና እውን ከማቶም ስመረልና። አሜን። ካብ እግዚአብሔር ስርየት ሓጢአት ካብ እግዚአብሔር ስርየት ሓጢአት ንምርካብ እዚ ቅዳሴ እዚ ምስጋና እዚ ዕቤት እዚ ቅቡል ይኹን አሜን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። ኦ እግዚአብሔር አምላኽና ኣብ በረኻ ቁርባን ዓብየት ዝተቐበልካ ንኖህ እውን ኣብ ውሽጢ መርከብ
نابراهام أبرئس إمباني إلياس أبن بكر ملوس نداويت أبعود أورنا إيابساوي أبيت مقدس كل سنتيم كم بلز تقبلك كمن قدوسم كازروباني حتى باريخا مبون قربانون تقبل بجحاتيات يخون بزع عالم زن بزمت سناي وقاف ديولو من كل ساعة نزل عالم عالم ጓሳዩ ዝጎለኒ የለን አሎ መሻይ ወለኒ ናብዛር ፍሉማይ መርሃኒ ንሱ ነፍሰይዳ መንቱ ስሙ ኢሉ መንገዲ ጽድቂ መርሃኒ በትርኻን ምክሩስካን የጸናናኒ ብርዋርዋ ድነሞት እኳ እንትኾትኩም ሳምሳይኻ እሞ ክፋፈርህን እየ ንስኻ ቅኑጻተ ማለት ሰራለይ ንርእሰይ ብዘይትለኸ ጽዋኤ መሊኻ ጀርባለይ بحق الساحلين مهرة بخون مدمك سبنيين عبيت እግዚአብሔር كان زلالم تنبري هاليلويا مسغانا نابن والدن منفس قدسن لومن كل ساعة نزل عالم عالم آمين او كرسوس أملاخنا ناي بحقي قويتانا أبقانا ناي قليلا مسوعوخا نامر عزغدكا موزبارخ كاللوم نتماي ونا وين زلوات كايو ኣብ ቅድሜኻ ዝቐረበ ወይኒ ኸምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓኒ ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን لو من كل ساعة زلعالم عالم بحق سب زخون كاملا كاب كبر دم كان نزساتي ونصوهن طعمن برخة يخون امين بروك እግዚአብሔር አብ ሀዜ ኩሉ ዓለም አምላክነ وبروك ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ وبروك መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ بروك እግዚአብሔር አብ ሀዜ ኩሉ ዓለም አምላክነ وبروك ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ وبروك መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ስብሐት ወክብር ይደሉ ለስሉስ ቅዱስ አብ ወወልድ ወመንፈስ ቅዱስ ኡሩይ ኩሎ ጊዜ ይዜን ወዘልፈን ወለዓለመ ዓለም አቦታተይን አሕዋተይን ምንታይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንከ ኩሉ ይስማዕኻ ናይቲ በኹሪ ክርስቶስ ካህና ዝኾኑ ናይ መልከ ጸዴቕን ናይ ኣሮንን ዘካርያስን መስዋዕትን ዝተቐበለ መስዋዕትኻን ቁርባንካን ይቀበለልካ ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ያዕለት ጌራና ሎም ሃበና ንሕና ዝበደለና በብዝሓደግና ሳና ሕደገልና ካብ ኩሉ ፈዋድነና እምበር ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ወዲና ድንግል ማርያም ንጉስ ገብርኤል መልኣክ ሰላምታ ሰላም ለከለኹ ብሕልና ከድንግል ኢኺ ስጋኹም ድንግል ኢኺ እግዚአብሔር ጎይታ ሰራዊት ሰላም ለከለኹ ንጽኻባን ሰላት ኢኺ ለማዕፀም ረኸብኹም ብሩኽ እዩ ኦ ክልቲ ጸጋ እግዚአብሔር ብሳኺ ኦ ፍሰይ ደስ ይበልኪ ሓጢኣትና ሓድገልና ንፍቑር ወድኺ ኢየሱስ ኦ አቦይ ካህን ኣብ ቅድስቲ ጸሎት ካዘክረኒ ክህነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጎይታ ከተድሕነን ንስመር ንበል ሰለስተ ጊዜ ጎይታ ንኸተድሕነን ንስመር ኦ ጎይታ ንኸተድሕነን ንስመር ኦ ጎይታ ንኸተድሕነን ንስመር ኣብዘዝ ዘለናዮ ብፍርሃት እግዚአብሔር ደው ንበል አሐዱ
ቅዱስ አሐዱ ውእቱ መንፈስ ቅዱስ ሰብሕዎ ለእግዚአብሔር ኩልክሙ አሕዛብ እስመ ጸንዐት ምሕረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ሃሌሉያ ሰላም ለኩልክሙ ናኩቶ ለገባሬነ አኩቶ ለገባሬነ
أبون قويتانا أملاقنا مدحنا يسوع كريستوس ستيرنا ردينا عقبنا تقبلنا رحرينا دقفنا نسبز سعزيا ونابزهنا يومنا مسكونا لنا حج ونعو بزاك الدسعلة زيانا بكل زمن هوتنا نعو بنفرافتصم سلام كعقبنا نخل زمن لخ زيابير أملاقنا نلمنو أبون ويتانا أملاقنا مدحنا يسوع كريستوس لعل كل كناتات من تغل كناتاتنا وش تغل كناتاتنا مسجنك لنا سلستر كنان زردا كنان زعقوب كنان نبخاون سلستقبل كنان سلزرهره كنان دقف كنان سبز سعزياون سلزبصح كنان مسجنك لنا حسو وعسب كما يمهر ومفكر سب كابت ومفكر سب كابت سنيات كان حتى تنلمننا لنا أبزا قدس لزيانا بكل زمن هوتنا نعخاب انفرافسم سلامكم فسمها بنا كل غنعات كل فتنان كل قبر سيطان مخرخ السبات حبون قهد زخنا من العد سلائن وقويتا خابا يارحل كاب كل هزب خاون أرحل كاب زي قدوس بوتاخا إزي ونارح كل سنيات زدل لنقرن عدلنا مخنيات السخائخا تمنن عن كربيتن كل حيل سلاين كرق السلطان ذهب كان هاب كل خفو أدحنا نام بالهنا نمبرنا فتنا يتوتونا بتحد ودخا قويتانا أملاقنا مدحنا يسوع كريستوس من تفقر سبيل وزقبرة سقان محرتن مساخا معرم الزخونة وهابي ود منفس قدس كبرن قرما وداسين أملخون لمن كل سعنزل عالم عالم نعخا يخون تنسي بأنت اللابو مبابو سقدستات انت لايلة كله بيت كريستيان مسوات قداميات أسراتها كوتيت اسكار زبوز وزهدات زهبو وزقهاد ولا إلهي فكدو يا هابو ألبومو زيهبو يتواكف تومو زب سمايات منقستا يصقو زل كله قبر بركات سلطان بوتو እግዚአብሔር አምላክና
وتوكف مبعون لهات لنني توكف مبعون وقرباننا سلام لكلكم او ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ካብ ሰማያት ዝወረድካ ናይ ህይወት ህብስት ንስኻ ኢኻ ምእንቲ ድሕነት ዓለም ነውሪ ዘየብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምንን ንምሕፀንን ኣሎና ኦ መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋ እዝን ገጽካ ኣርኢ ነዚ ህብስቲ እዚ ባርኮ ነዚ ጽዋ እዚ እውን ቀድሶ ንኽልቲኦም እውን ኣንጻሃዮም ነዚ ህብስቲ እዚ ንጹህ ስጋኻ ክኸውን ለውጦ ኣብዚ ጽዋ እዚ ዝተቐድሐ ወይኒ እውን ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሩህሩህ ምስ ዝኾነ ሰማያዊ ኣቦኻ ማዕሬኻ ምስ ዝኾነ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ምሳል በአምሳል እቲ ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣሎና ንእዳወይ እውን ናባኽ ስጋኻ ከም ዝገነዙ ከማ ኣዳው ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓን ንዘለዓለም ዓለም እዛ ቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልና የህድር ስግዱ ለእግዚአብሔር በፍርሃት ንሰግድ ወንስሐቅ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል ማሕወይትን መድሓኒትን ዝኾነት መከራ መስቀልካ ሃባና ናይ ሓጢኣት ማእሰርቲ ዝበታኽካ ቅዱሳን ዝኾኑ ደቂ መዛሙርትኻ ንጹሃን ዝኾኑ ኣገልገልትኻ ሃዋርያት ወፊልካ መንፈስ ቅዱስ ዘሕደርካሎ መንፈስ ቅዱስ ተቐበሉ ንዝሓደክምሎም ሓጢኣቶም ክሕደገሎም እዩ ንዘይሓደክምሎም ግና ሓጢኣቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅድስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከሰስርዩን ኩሉ ማእሰርቲ ዓመፃ ክፈትሑን ከኣስሩን ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኻብ መፍቀሪ ሰብ ካብ ምሕረትካ ንልምን እንደልና ኣሎና ምንቲ ዞም ባሮትካ ሰቡትና ንስና ቦታተይን ኣሓተይን ኣሕዋተይን ምእንቲ ድኹም ዝኾንኩ ኣገልጋሊ ይኸውን ኣብ ቅድመ ሰዊኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና መንገዲ ምሕረት ፅረገልና ኩሉ ማእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ኽፍኣት ልቢ ብግብሩ ኾነ ብምዝራብ ወይ ከዓ ፍልጠት ምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋህ መፍቀሪ ሰብ ጎይታ
ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃውን ግበረና ንኩሎም ህዝብኻ እውን ፍትሓዮም ንኩሎም ብሃይማኖት ንዝዕረፉ ዘክሮም ፍርሃት ስምካ ምልኣና ቅዱስ ፈቓድካ ብምፍፃም ኣጽንዓና ወልዋ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣሎና ሰማያዊ ምስ ዝኾነ ሂር ኣቦኻን ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ሰናይ ዕድል ሓጢኣት ምስራይ ካልኣይ ሙላት ንዝረኽብሉ ጥምቀት ክህቦም ብማሕተም ቅዱስ ስላሴ ካተሞምን ምእንተ ንእሰ ክርስቲያን ልምና ኣሎና እግዚአብሔር እማሉ ብዙሕ ሰላም ክህቦም ምእንተ መፍቀሪ ኣምላኽ መርሃ ሃገርና ልምና ኣሎና እግዚአብሔር ፍርሃቱን ጥበብን ክህቦም ምእንተ መኮንንትን ሰበስልጣንን ልምና ኣሎና እግዚአብሔር ነፍሲ ወከፍ ዝጠመን ዝተሕሾን ድሌቶ ቀዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ልምና ኣሎና ጎይታና ብምሕረትካ ቅረብለልና እግዚአብሔር ምግዲ የማን ክመርሖም ነማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባህርን ብየብስን ብኣየርን ዝነዱ ሰባት ልምና ኣሎና ኣሜን ጎይታና ብምሕረትካ ቅረብለልና እግዚአብሔር ናይ ዕለት ሳዮም ክሰርዓሎም ምእንቲ ጡሙያትን ጽሙኣትን ልምና ኣሎና ኣሜን ጎይታና ብምሕረትካ ቅረብለልና እግዚአብሔር ፍጹም ክረጋግኦምን ምእንቲ ህዝናትን ጎያትን ልምና ኣሎና ኣሜን ጎይታና ብምሕረትካ ቅረብለልና እግዚአብሔር ከማሰርቶም ምእንቲ ክፈትሖም ምእንቲ እስራት ልምና ኣሎና ኣሜን ጎይታና ብምሕረትካ ቅረብለልና እግዚአብሔር ናብ ሃገሮም ክመልሶም ምእንቲ ምሩካት ልምና ኣሎና ኣሜን ጎይታና ብምሕረትካ ቅረብለልና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጸምኦም ክኸፍሎም ምእንቲ ዝተሰዱ ሰባት ልምና ኣሎና ኣሜን ጎይታና ብምሕረትካ ቅረብለልና እግዚአብሔር ብቕልጡፍ ክፍውሶም ምሕረትን ጽጉን ክልከሎም ምእንቲ ህሙማትን ድውያትን ልምና ኣሎና ኣሜን ጎይታና ብምሕረትካ ቅረብለልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ልምና ኣሎና ኣሜን ጎይታና ብምሕረትካ ቅረብለልና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ልምና ኣሎና ጎይታ ይቅረበለልና እግዚአብሔር ዝናብ ኣብ ዘለይዎ ቦታ ክዝንም ምእንቲ ዝናብ ንልምና ኣሎና ጎይታ ብምሕረትካ እግዚአብሔር ንኣፍላክ ክሳብ መስኖምን ዓቐኖምን ክመልእ ምእንቲ ማት ኣፍላክ ንምላ ኣሎና ጎይታ ምሕረትካ ይቅረበለልና እግዚአብሔር ንምድሪ ዝራእን ዝዕፀልን ክህባ ምእንቲ ፍረ ምድሪ ነዞም በረኸቱን ልምን ዘሎና ዘለና ዓይነ ልቦና ኣብርሂቡ መንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ልምና ኣሎና ጎይታ ይቅረበለልና እምበር መንፈስ ቅዱስ ንተንስእ ለቢብና ብፀጉ ክንዓቢ ብስሙ ክንምካዕ መሰረት ነቢያትን ሃዋርያትን ክንህነፅ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ
እግዚአብሔር አምላክና ቀደም ቤት ባሪያኻ ኢያሱ ወዲ ነዌ ቀፅሪ ኢያሪኮ ከም ዘፍረስካ ከምኡ ብኣይ በቓል ባሪያኻ ቀፅሪ ሓጢኣተይ ሓጢኣት ኩሉ ህዝብኻ ናፍርስ መልኣኽ ናብኣ ኣትዩ ኣብ ቅድሚያ ደው ኢሉ ኦ ምልእተ ጸጋ ተሓጐሲ ተሓጐሲ ባህ ይበልኪ በላ ንስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወዲ ክለምንልና ንኣብን ንወድን ንመንፈስ ቅዱስን ክብርን ምስጋናን ይኹን ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለም ዓለም ስብሃት ወክብር ለስሉስ ቅዱስ ይደሉ
وولد ومنفس قدوس ثلوث أروي كل جزي إزيني وزلفني والعالم علم سبحات وكبر لثلوث قدوس يدلو منفس قدوس ثلوث أروي كل جزي إزيني وزلفني والعالم علم سبحات وكبر لثلوث قدوس يدلو آب وولد ومنفس قدوس ثلوث أروي كل جزي إزيني وزلفني والعالم علم أو عبو يا بقدس ጸሎት ካዘክረኒ እግዚአብሔር መስዋዕት የምዕዝ መዓዛዕታን ክነትካ ብስብኪ ይሓልሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸዴቅን ዕጣር ኣኖርን ዘካርያስን ከም ተቐበለ ይቀበለልካ ኣቦይ ካህን ኣብ ቅድስ ጸሎት ካዘክረኒ እግዚአብሔር መስዋዕት የምዕዝ መዓዛዕታን ክነትካ ብጽድቂ ይሓልሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸዴቅን ዕጣር ኣኖርን ዘካርያስን ካህናት ከም ተቐበለ ይቀበለልካ ይፍትም ኣቦይ ካህን ኣብ ቅድስ ጸሎት ካዘክረኒ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ዘለው መስዋዕት መልከ ጸዲቅን ዕጣን ኣሮንን ዘካርያስን ዝተቐበለ ወልድ ወመንፈስ ቅዱስ ثلوث أروي كل جزي إزيني وزلفني والعالم علم سبحات وكبر لثلوث قدوس يدلو وولد ومنفس قدوس ثلوث أروي كل جزي إزيني وزلفني والعالم علم سبحات وكبر لثلوث قدوس يدلو آب وولد ومنفس قدوس ثلوث أروي كل جزي إزيني وزلفني والعالم علم سبحات وكبر لثلوث قدوس يدلو ኩሉን ወይታናን መድኃኒናን ኢየሱስ ክርስቶስ ዘየፍቅሮን ብወልተ ድንግል ማኅደረ መንፈስ ቅዱስ ብኾነ ቅድስት ድንግል ማርያም ወላዱ ዘያምን ዘበለ ጳውሎስ ከም ዝበሎ ክሳብ ሓድሽ ምጽአት ጎይታና ፍሉይ ይኹን። መልእኽተ ጳውሎስ ናብ ሰብ ሮሜ ምዕራፍ 6 ፍቕዲ 5-11 ምስኡ ሓቢርና እንተ ደኣ ሞይትና ምስኡ ሓቢርና ከም ንትንስእ ርግጽ እዩ። ደጊም ንኃጢአት ከይንግዛእ እቲ ሓጥእ ሰብነትና ምእንቲ ክጠፍእ እቲ ኣረጊት ሰብነትና ምስኡ ከም ዝተሰቕለ ንፈልጥ ኢና። ከመይ እቲ ዝሞተ ካብ ሓጢአት ሓራ ወፂኡ እዩ። ንሕና ምስ ክርስቶስ ካብ ሞትና ምስኡ ድማ ብህይወት ከም እንነብር ንኣምን ኢና። ከመይ እቲ ካብ ምውታት ዝተንስአ ክርስቶስ መሊሱ ከም ዘይመውት ንፈልጥ ኢና። ደጊም ሞት ኣብ
ኣብ ልዕሊኡ ስልጣን የብሉን ብሞት ሓንሳእ ንሓጢኣት እዩ ዝመውት ንህይወቱ ግና ንኣምላኽ እዩ ዝነብር ከምኡ ድማ ንስኻትኩም ሓጢኣት ካይትገብሩ ከም ዝሞትኩም ብክርስቶስ ኢየሱስ ግና ንኣምላኽ ህያው ከም ምዃኑ ርእስኹም ቁፀሩ ናይ ኣብ በረኸት ናይ ወልፈናት ቅዱስ ሃብቲ ናይ ቅዱስ ሃብቲ ኣብ ቁስራ ጽዮን ኣብ ላህራት ከም ዝወረደ ኣብ ልዕለየን ኣብ ልዕሉኹላትኩም የጥፍን ድርብን ኮይኑ ይውረድ ሐዋርያ ጳውሎስ ሰናይ መልእክት ፈዋሴ ድውያን ተነሳይከ አክሊለ ሰአን ወጸልይ በእንቲአነ ያድኅን ነፍሳተነ በብዛት ሳህሎ ምሕረቶ በእንተ ስሙ ቅዱስ ምድረ መንፈስከ ካብ መልእክቲ ላኽና ናይ ወድኻ ክብሪ ወንጌል ምስጢርን ክምህሩን ኣምላኽ ዘላለም ቀዳማይ ዳሕራይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕካ ሃያል ብሞኽርካ ፈላጥ ብሓይልካ ጽኑዕ ዝኾንካ ኣብ ኩሉ ትነብር በዛ ሰዓት እዚኣ ምሳና ክትህሉ ንልምነካ ኣለና ገጽካ ርእየና ማእኸልና እውን ምሳና ንበር ልብና አንጽእ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዩ ሓጢኣትና ሓደገልና ጎይታ ንጹህ መስዋዕቲ ነባ ብቁርባን መስዋዕቲ መንፈሳዊ ዕጣን እናባኻ ከም እንቕርብ ግበረና ምስጋና ካብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስ መንፈስ ቅዱስን ኣሜን ካብ መልእክቲ ጴጥሮስ ሐዋርያውን ኣገልጋሊን ንጎይታና ንኣምላኽናን መድሓኒናን ኢየሱስ ክርስቶስ ዘተነግረ ቃል እዚ እዩ በረከቱ ምስ ኩላትና ህዝበ ክርስቲያንን ምስ ኩሎም ሰማዕታት ኤርትራን ይኹን ቀዳመይቲ መልእክቲ ጴጥሮስ ምዕራፍ 4 ካብ ቁፅሪ 1 ክሳብ ቁፅሪ 8 ብክርስቶስ ዝተለወጠ ህይወት እምበኣር ክርስቶስ ብስጋኡ ተሳቂዩ እዩ ሓደ ሰብ ብስጋኡ ዝተሳቀየ ሓጢኣት ኣይገብርኒ እሞ ንስኻትኩም እውን በዚ ሓሳብ እዚ ተዓጠቑ ሽዑ በቲ ኣብ ምድሪ ክትነብሩሉ ዝተዋሃበኩም ተሪፉ ዘሎ ህይወትኩም ፍቓድ ኣምላኽ እምበር ትምኒት ስጋኹም ኣይክትገብሩን ኢኹም ደጊም እቲ ብዕብዳን ብፍትወት ስጋ ብስኽራን ብጓይላ ዓቐን ብዘይብሉ መስተ ብዘጸይፍ ኣምልኾ ጣዖት ክትነብሩ ከለኹም ከምቲ ኣሕዛብ ዝደልይዎ እናገበርኩም ዘሕለፍኩምዎ ዘመን ይኣክል ናብቲ ዕያግ ርክሰት ምስኣቶም ስለ ዘይጎየኹም ይግረሙ ንኣኻትኩም ከዓ ይጸርፍኹም ኣለዉ ንሳቶም ነቲ ንህያዋንን ንሙታንን ክፈርድ ተዳልዩ ዘሎ ጸብጻብ ክህብዎ እዮም እቶም ሕጂ ሞይቶም ዘለዉ ሽሕ እኳ ከም ሰብ ብስጋ እንተተፈርዱ ብመንፈስ ከም ኣምላኽ ኮይኖም ብህይወት ምእንቲ ክነብሩ ወንጌል ተሰብከሎም ናይ ኩሉ ነገር መወዳእታ ቀሪቡ እዩ ስለዚ ጸሊኹም ምእንቲ ክትክእሉ ገዛእ ርእስኹም ዝገጥኡን ጥንቁቓትን ኩኑ ፍቕሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ንሓድሕድኩም ብምሉእ ልቢ ተፋቐሩ ብዘይ ምዕዝምዛም ተቐበልቲ ጋሻ ኩኑ ኣቱም ኣሕዋተይ ዓለምን ፍትወትን ሓላፊ እሞ ነዚ ዓለም እዝን ኣብዚ ዓለም እዝን ዘሎን ኣይትፍተውዎ ቅዱስ ስሉስ
ቅዱስ ዘህቡር ለኩልክሙ ጎይታናን አምላኽና ናይ ወድኻ ክብርን ወንጌልን ምስጢርን ንቅዱሳን ኣገልገልትኻ ሃዋርያ ዝገለጽካሎም ንዓኻ ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዙሒ ምሕረትካ ክሳዕ ወሰን ዓለም ከስተምህሩ ዝሰደድካዮም ንስኻ ኢኻ ኦ ጎይታ ንዓና እውን ርስቶምን ብፅሒቶምን ንምውራስ ዝበቓዕና ክትገብረና ንልምነካ ኣሎና ብመገዶም ክንከይድ ኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ምእንትኦም ዝመስረትካያ ቅድስቲ ቤተ ክርስቲያንካ እውን ሓልዋ ወእቀባ ለቤተ ክርስቲያንከ ቅድስ እንተሳረርካ በእንቲአሆሙ ወባርክ ላዕለ አባግዕ መሬትከ ወአብዝሃ ለዛቲ አጸደ ወይን እንተ ተከልካ በየማንከ ቅዱስ በጎይታና ኢየሱስ ክርስቶስ ምስኡን ዘለካ ክብርን ምስ መንፈስ ቅዱስን ምስጋናን ጽንዓትን ሎምን ኩሉ ሰዓን ዘለዓለም ዓለም መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበት ዜና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣክብርቲከ ወሃይማኖቲከ። ግብረ ሃዋርያት ምዕራፍ 4 ካብ ቁጥሪ 5 ክሳብ 12 ንጽባሒቱ ድማ መኳንንቶም መን ሽማግለታቶምን ጸሓፍቶምን ምስ ሃና ሊቀ ካህናትን ቀያፋ ዮሐንስን እስክንድሮስን ኩሎም ዓሌት ሊቃነ ካህናትን ኣብ ኢየሩሳሌም ተኣከቡ። ኣብ ማእኸል ደው ኣቢሎም ድማ በየናይ ሓይሊ ወይስ ብናይ መን ስም ኢኹም ነዚ ዝገበርኩሞ ኢሎም ሓተትዎም። ሽዑ ጴጥሮስ ብመንፈስ ቅዱስ ተመሊኡ ከም ዝበሎም ኣቱም መኳንንቲ ህዝብን ሽማግለታትን ሎሚ ንሕና እንሕተቶ ዘለና ብዛዕባ ንሓደ ሕሙም ሰብ እተገብረሉ ሰናይ ነገርን ከመይ ኢሉ ከም ዝሓወየን እዩ። እዚ ሓዊኡ ኣብ ቅድሚኹም ደው ኢሉ ዘሎ ብስም እቲ ንስኻትኩም ዝሰቐልኩሞ ኣምላኽ ከዓ ካብ ሙታት ዘተንስኦ ኢየሱስ ናዝራዊ ከም ዝኾነ ኣብ ኩልኻትኩም ኣብ ኩሉ ህዝቢ እስራኤልን ይፈለጥ። ንሱ እቲ ንስኻትኩም ነደቕቲ ዝነዓቕዎ ግና ርእሲ መኣዘን ዝኾነ እምኒ እዩ። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንደቂ ሰብ ኣይተዋህበን። ስለዚ ድሕነት ብሓደ ካልእ ከቶ የልብዎን።
نايزي أبيهر قال ملأ عباية تلعلى دما أقدس بيت كريستيان بزيح توسخ بقويتانا يسوع كريستوس كعز عملو بزحو مسوعة عبونا أبراهام زتقبل كعب كنديسا ودو بجاخ خوون بقي عدالي خزورد كالو وقويتا خومو مسوعتنا ازي معزات عنا نتقبل عب كندو دما بزحي سهل محرد كان كابل علي لآخلنا كاب كلو تسيو جنا حاتياتنا نصوحان كنكوون قبرنا ومفكر سب عب كدمن عين صهنا خامس قانا خنقل قلس زبغعنا قبرنا بكل زمن هيوتنا بحقي بنصهنا خوينا بدستان بحقوسن كنقلقل أبقى عنا سلام لكلكم وقويتا خوسن كساب وسن علمنا هواريات قبعي بحنتي زخونت قباء وسن علمنا هواريات قباء زخونت حنت قدس بيت كريستيان كذكران المنك علونا منتي نهواريا قباء زخونت سلام حنت بيت كريستيان لقزاوير وقنعت زخونت صليو آمين كنا شون اكزيو تسالنا وقويتان بوصو قدس رسالي كان باباساتنا أبو أنطونيوس عرفهم نبوصو لكان باباساتنا أبو مكاريوس أبو شنودان ذكرهم وقويتا هيمانوتهم كنعون زخون باباساتن ኤጲስቆጶሳትን ቀሳውስትን ዲያቆናትን ዘክሮም ጸልዩ በእንተ ቅዱስ አባ አንጦንዮስ ሰማዕት ከማዕርፍ እግዚኦስ በሰላም ይሲም ለነ የንቲሆኑ ላዊሄር ዋቃ ቤቲ በእንበሩ ኦ ጎይታን ማሕበርና ዘክሮምን ባርኮምን ቅድስትን ብፅዕትን ዝኾነት ብዘይ ምስንኻልን ብዘይ ምቁራፅን فادكا قبرو صقاخا عدلهم بغنعتا هايمانو زعرف بوتاتنا نديتاتنان أحواتنا نحاتنا نذكر بيت صولتن بيت نصنان بيت برختن دماغ بروم وقويتان عنا ناقل قلتخان بدحرينا نزمت تولدن صقاها بنا كسام وداتا عالمون موائلها انت محبرنا نحن وغلانا نصليو أقويتا أملاخي تنسمو صلاة خايبتنو قدسن قدسن بروخن سمكا نزصلو سبات كاب قدم قزكا يرحقو هزبخا قنا كل قزي فغادكا بزقبرو ببرخت ألف علافيتن تألفيت علافات بروخات يخونو بحاد ودخا مسقانا سلطان بون مس منفس قدسون بونزل لكالو من كل ساعة نزل عالم عالم دحنات نختل من لنا نلمنكي كبرزة ملاك قدستي
كل جزية دنجل زخونك ولاديت أملاك أدى كرسوس دس يبلكي حاتياتنا خحد قلنا صلوتنا نبلع لنا فغور ودخ عرقلنا بحقنا يصدق برهان زخونا كرسوس أملاكنا زولد كلنا دس يبلكي ونصت دنقل نفساتنا محرتك قبرلنا حاتياتنا خحد قلنا نبقويتانا لمنلنا او دنقل مريم قدس نصت ولاديت أملاك دس يبلكي بحق من تدقس بتلمني حاتياتنا خحد قلنا بكرسوس ودخل منلنا بحق نقص زغنكي ونصت دنقل دس يبلكي او ناي بحرينا تمكعت زغنكي دس يبلكي او نا مانويل أملاكنا زولد كلنا دس يبلكي عبكن مقويتانا يسوس كرسوس ناي بحق متعرغ زغنكي محرات غيرو حاتياتنا من تخحد قلنا خذكرنا نلمنك علنا زوتو جزيبا يسوس كرسوس ونسقلوتو ونقبل تزازتيه ما يسري لنا طوينا لداويت وطبب لسلامون ارنقب لسامويل اسمه وقتو زي كب نقسته سيتي مريم اسم زوس كرسا زيت مقلب كله طعن مصا وتسقى منها
ቅዱስ ጸጋሁ ለእግዚአብሔር ያሃሎ ምስሌክሙ አእኩትዎ ለአምላክነ مدحن نفسنا نزخونك حقنا مسألتنا عقلنا نزخونك ما تحنا نحرك منات كامل زخلك أنا نساخن نتفات وفينا يتنسب مسكلو دخل حنك بتزاز كان ما ستتفن استفل الخيب موت ودخان توجه خي وقيتا من تحنا ورد كانوا ودسك ካሎና ሊቃነ መላእክቲ ብዘይቋርጥ ምስጋና ማህሌት ኩሉ ሰዓት ዘመስጉን ኻይኻ ኦ ጎይታ እዚ አጋእስቲ በአኮቴትን በማህሌትን ኩሉ ሰዓት ዘመስጉን ኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መብጻሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወት ባሕሪ ሰብ ንምድሓም ስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃና ወድኻን ፍቕርካን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና معمق لبنا نسال سايقزي وداسي نغربل كالونا نفس تحوتات زري نجنو من فشل زيبل نتوم زتسدو زغبل اللو من زرد أمن نتوم أبرقرق حتيات تواحدهم زساوي مدحني نتوم ياز حلي نقوف عاز بكل اللهم عرك مؤمنان نصادق عاز مسكر اللهم ننصحان محضر يوم بصدق نزصوعو سمعين مبلت كداني نزختا مزعلي نتارا معراف مسقانا امنتن قباء منفزن هابتن صقان حيلن كتكون زتخلا بيت كريستيان قنوع مراحي زهب وقويتا خي عرفنا كل سانا خانا ودسنا بو امثال من قصخا بلباتنا نفلت علنا بأخان بفور ودخان قويتانا يسوس كروسوس بو مسقانا زنعة زلعلم عالم لا عالم عالم
زبلنا يوم ملاخت እግዚአብሔር አሜን ይበሉ በችዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ ምንት በዝዕለት ዝፈጸሞ ተበጃውነቱን ክብል ገጹ የብርሃልና ኃጢአትና ይቅረይ በለልና እንበልዖ ስጉን እንሰትዮ ደሙን ንሕድገት ኃጢአት ንመንፈሳዊ ዕቤት ንመንፈሳዊ በረኸትን ይግበረልና ኩሉ ዝከኣሎ ዘይሳኣኖ እግዚአብሔር አምላኽና ኣብ ቃና ናይ ገሊላ ተረኺቡ ነቲ ማይና ወይኒ ዝለወጦ ንምረት ስደትና ናብ መንፈሳዊ ጣዕሚ ይለውጠልና ውግእን ወረውግእን ካብ ሃገርናን ከባቢ ሃገርናን ካብ መላእ ዓለም የርሕቐልና አተውትን ወፈርትን ነፍስ ወከፍ ገዛ በመላእክቱ ያሐልወልና በዋዓት ይግበረና በምስጋና ከምዘልና ክንጽሊ ኣብ ሰማያት ትነብር አቦና ካይከድስ ንስኻትምሳ ፋትካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ክፋል ሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሚን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ስጋኹ ድንግል ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኻበነ ስብርኽቲ ኢኺ ፍረ ማኅፀንኩም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ንኸሓትገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። አብያ ወቆመ ቅድሚያ ወይ ቤላ ለቅድስት ድንግል ተፈሲ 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 ኦ ምልዕተ ጸጋ ሰዓድ ወጸሊ ኢየሱስ ክርስቶስ ስብሐት ወክብር ለስሉስ ቅዱስ ይደሉ ሰላም ለኩልክሙ ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻ ንንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን ነዚ ንስኻትኩም እትሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን ናታትኩም ግና ዝርእያ ዘለዋ ዓይንትኹም ዝሰምዓ ዘለዋ ኣዛንኩም ብፁዓት እየን ከም ዝበልካዮም ንሕና እውን ከምኣቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ጎይታ ኻባኻ ንደልዮ ክንረክብ ኣብ እንጽልየሉን እንልምነሉን ጊዜ ክንዝከሮም ዘክሩና ንዝበሉና ዘክር ኦ እግዚአብሔር አምላኽና ብሞት ንዝቐደሙና ዕርፎም ንዝሓመሙ ብቕልጡፍ ኣሕውዮም ናይ ኩልና ህይወት
ናይ ኩልና እውን ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ዓርያም ነቕርብ ኣሎናን ዘለኣለም ዓለም ወወደዩ ሃሞተ ውስተ መብልዕየ ወአስተዩኒ ብሂአ ለጽምዕየ ሎትኩኖሙ ማእዶሙ መስገርተ በቅድሜሆሙ ኣብ መብልዐይ ሓሞት ገበሩ ንጽምዐይ እውን መጺፅ ኣስተዩኒ ማኣዶም ኣብ ቅድሚኦም መፈንጠራ ይኹኖም ደሓኒና ክብሉ ከለዉ መጻወድያ ይኹኖም ልዑል
ለእግዚአብሔር በኩሉ መንፈሳዊ በረኸት ንኹልና ይባርከናን ይቀድሰናን። ኣብ ቅድስቲ ቤተ ክርስቲያኑ ምእታውና ኩሉ ሳዕ ብፍርሃትን ምርዓድን ምንቅጣጥን ምስ ዘገልግልዎ በብግዚኡን በብሰዓቱን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሳዕን ዘለዓለም ዓለም። እግዚአብሔር አምላኽና መድኃኒናን መፍቀሪ ሰብ ንቅዱሳን ደቂ መዛሙርትኻን ኣገልገልትኻን ንቅዱሳን ሃዋርያትካን ክሳብ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግሥትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂኻ ኦ ጐይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕልናናን ዓይንቲ ኣብራሃልና ቃል ቅዱስ ወንጌልካ ብጥባዕ ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ 130 ሰናይ ፍረ ኣብ ህይወትና ክንፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግሥተ ሰማያት እውን ዝተዳለና ክንከውን ግበረና። ኩሉ ዝሓዘ እግዚአብሔር ኣቦ ብሩኽ እዩ። ወዱ ጐይታናን መድኃኒናን ኢየሱስ ክርስቶስ እውን ብሩኽ እዩ። መንጽህን መጽንዕን ዝኾነ መንፈስ ቅዱስ እውን በጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግንዎ። ሃሌሉያ ቁሙ አጥምዑ ወንጌላ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ወበነቢያት ናዘዝከን ዘለሊከ አቅረብከን ጌታ አምላክ በወንጌል ከምርሐና በቃልካ ማዕደና እግዚአብሔር አምላክ ሰማዕተ ቃል ጥራሕ ዘይኮንና ገበርተ ቃል ክንከውን ደግፈና።
ሽምካ ክትጽውዕ ብቕዓት ግብረና ብሰማያት ነብር ኣቦና السماوات نبر أبونا سمكاي كدس نبسما تنسى فقد سماي كل ما مليكو نعلم جيرنا بدلنا بدلنا لنا نسان كل واحد منا بدلنا من سمع كل نوا وانجيل መንግስቶ ወጽድቆ ዘአውፌኒ አቡየ ካህን አውፌከ ወዲያቆን መንግሥተ ሰማያት ቀሪባ መኖን ተነሱህም ኦጎይታ ካብ ወንጌል ዮሐንስ ወዲ መዝሙርን ሐዋርያን ወዲ ትህያው እግዚአብሔር ዝንገር ቃል ባርኽ ወንጌል ዮሐንስ ምዕራፍ 19 ካብ ቁጽሪ 16 ክሳብ 24 ሽዑ ኢየሱስ ክሰቕልዎ ኣሕሊፉ ሃቦም ተቐቢሎም ድማ ወሰድዎ መስቀሉ ጼሩ ናብቲ ሓምሓም ርእሲ ብዕብራይስጥ ድማ ጎልጎታ ዝበሃል ስፍራ ወፀ ኣብኡውን ክልተ ካልኦት ሓደ በዚ ሓደ ወገን ሓደ ድማ በት ሓደ ወገን ሰቐሉ ንኢየሱስ ከዓ ኣብ ማእከሎም ሰቐልዎ ጲላጦስ ድማ ጽሑፍ ጽሒፉ ኣብቲ መስቀል አንበሮ እቲ ጽሕፈቱ ከዓ ኢየሱስ ናዝራዊ ንጉስ ኣይሁድ ዝብል ነበረ እታ ኢየሱስ ዝተሰቕለላ ስፍራ ጥቓእታ ከተማ ነበረት ብዙሓት ካብ ኣይሁድ ድማ ነቲ ጽሑፍ አንበብዎ እቲ ጽሑፍ ብዕብራይስጥ ላቲንን ግሪኽን ነበረ ስለዚ እቶም ናይ ኣይሁድ ሊቃነ ካህናት ንጲላጦስ ንሱ ባዕሉ ደኣ ኣነ ንጉስ ኣይሁድ እየ ከም ዝበለ እምበር ንጉስ ኣይሁድ እዩ ኢልካ ኣይትጽሓፍ በልዎ ጲላጦስ ከዓ እቲ ዝጽሓፍክዎ ጽሒፈየ ኣለኹ ኢሉ መለሰ እቶም ወተሃደራት ግና ንኢየሱስ ምስ ሰቐልዎ ነቲ ክዳውንቱ ወሲዶም ንነፍሲ ወከፍ ሓደ ሓደ ምእንቲ ክበጽሖም ኣብ 4 መቐልዎ ነቲ ቀሚሹ እውን ከምኡ እቲ ቀሚሹ ግና ካብ ላዕሊ ክሳብ ታሕቲ ኩልንትንኡ ኢሎም ኩልንትንኡ እሉም ነበረ እምበር ስፍራ ኣይነበሮን ስፋይ ኣይነበሮን ንሓድሕዶም ከዓኒ ንዝበጽሐ ዝኽበጽሖ ዕጫ ደኣ ነውድቐሉ እምበር ኣይንቕደዶ ተባሃሉ እዚ ኸዓ እቲ ክዳውንተይ ንርእሶም ተማቐልዎ ንቐምሸይ እውን ዕጫ ውደቕዎ ዝብል ጽሑፍ ምእንቲ ክፍጸም እቶም ዓቀይቲ ዝገበሩ ብወልዲ ዝኣምን ናይ ዘለዓለም ህይወት ኣላቶ ቀዳሚው
ስጋሆኒ ማሰረ ኦ እግዚአብሔር አምላኽና ብዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ሰደድካዮ። ኦ መምህርና ናብዚ መፍርህ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ኦ ብምሕረትካ እምበር ብጽድቅና እንምካሕ ኣይኮናን። ኦ ነዛ ባህሪና ዝፈተኻያ ኦ መፍቀሪ ሰብ ደጊምና ካብ ርህራይኻ ንልምን እንደልን ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ንዓና ንኣገልገልትኻ ንኹሉ ህዝብኻ ንመፈራረዲ ከይኮነና ንምድሓናን ንመደምሰስ በደልናን ብንዝህልነት ንዝሰራሕናዮ መስተስርይን ዝተዳለወ ይኹን። ኦ ኣብን ወድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ለኩልክሙ ሕጅኻ ኩሉ ንዝሓስካ እግዚአብሔር ኣቦ ጎይታናን መድኃኒትናን ኢየሱስ ክርስቶስ ኣብ ረራኻ ንለምን እንደልና ኣብ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሓንቲ ናይ ሃዋርያት ሓንቲ ጉባኤ ዝኾነ ሰላም ሓንቲ ቅድስቲ ቤተ ክርስቲያንካ ዘክር ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሃዋርያት ርትዕት በሃበ እግዚአብሔር ንኹልና ክርስቶስ ነመስግኖለና ጎይታ ንብፁዕ ቅዱስን ርእሰ ሊቃነ ጳጳስና አባ አንጦንዮስ ዘክሮ ንብፁዕ ጳጳስና አባ መቃርዮስ ሽኖዳን እውን ዘክሮም ኦ ጎይታ ነብሲ አቦና አንጦንዮስ ዕርፍ ኣብ መንግስቲ ሰማያት ድማ ምጻድቃን ኣሕድሮ ሓላው ዘይብለና ባጊዕ ከይንኸውን መንጣሊ ተኹላ ከይበታትነና ካባና ዝተፈለዩ መናፍቃን ከየሳለቆልና ኣብ ክንድኡ ሩሩሕ ሓላዊ ኣብ መንበሩ ኣንብረልና ጸልዩ በእንተ ሊቅነ ርእሰ ሊቃነ ጳጳሳት አባ አንጦንዮስ ከመያ ነፍሶ በሰላም ወይእሲ
ህየንቴው ኖላዊ ወአቃቤ ዲበ መንበሩ ወብፁዓን ሊቃነ ጳጳሳት አባ መቃርዮስ ወአባ ሲኖዳ አባይ ኤርትራ ወዲበልሳ ገራበዊነ ብፁዓን ሊቃነ ጳጳሳቲነ አባ መቃርዮስ ወአባ ሽኖዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለኩልክሙ ሕጂኻ ኩሉ ንዝሕዝ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ልምና ለና መፍቀሪ ሰብ ካብ ርህራይኻ ንልምን እንደልን ኣሎና ኦ ጎይታ ንማሕበርና ዘክሮም እሞ ባርኮ እዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ብዘይ ምቁራፅን ብዘይ ምኽልካልን ቅድስነትን ፍቓድካ ክገብሩ ናትካ ኾኑን ጸጋኻ ሃቦም ቤተ ጸሎትን ቤተ ንጽህናን ቤት በረኸትን ድማ ግበሮም ንዓና ንባሮትካ ኻባና ንድሓር ንዝመፁ ንዘለዓለም ሰናይ መዋእል ሃብ እግዚኦ አምላችየ ወይዘረው ጸርከ ወይጉየዩ ኩሎሙ እምቅድመ ገጽከ እለ ይጸልኡ ቅዱሰ ወብሩከ ስመከ ኦ ጎይታ አምላኸይ ተንሥእ እሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፊ ኣላፋትን ትእልፊተ ኣላፋትን ብሩኻት ይኹኑ ንበል ኩልነ በጥበበ እግዚአብሔር ጸሎተ ሃይማኖት
ኩሉ ገባሬ ሰማያት ወምድር ኩሉ ብዝሓዘ ሰማይን ምድርን ምድርን ዝፈጠረ ብሓደ እግዚአብሔር አብ ናምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጠረ ምስሉ ብዝኾነ ወልዳ ዋህድ ናምን ካብ ብርሃን ሰረኸ ብርሃን ካብ ሓቀኛ ኣምላኽ ሰረኸ ብኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብዙ ዝተፈጠረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መፅሓፍቲ ከም ዝተፃሓፈ ኣብ መበል ሳልሳይ መዓልቲ ካብ ሙታን ተፍሪዩ ተንሰ ብኽብሪ ናብ ሰማይ ዓረገ ኣብ የማነ ኣቦኡ ተቐመጠ ከመ ሓድሽ ሕያዋንን ሙታንን ክፈርድ ብኽብሪ ክመጽእ እዩ መንግስቱ እውን መወዳእታ የብሉ ጎይታናን መህቢ ብዝኾነ ካብ ኣብ ዝሰረጸ መንፈስ ቅዱስ ናምን ምስ ኣብን ወልድን ዝሰግደሉ ነመስግኖን ብነቢያት ዝዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለማ ንዝመጽእ ህይወት ተስፋ ንገብር ንሴቦ ትንሣኤ ሙታን ሕይወታት ዘይመጽእ ለዓለመ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቀበል ንሰይጣን ንሰራዊቱን ብዝተዳለወ መለኮታዊ ሓዊ ካይነድድ ኣብ ልቡ ቂምን በቐልን ዘለዎ ኣብ ሕሉን እውን ዝሙትን ካልእ ሓሳብ ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኩድ ከምኡ ድማ ካብ ናይ ኩልኹም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮይንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እዚ ነዚ ናይ ካህን ቃል ዝሰሓቐረ ወይ ዝሰሓቐ ትዛረበ ወይ ከዓ ብርኳታ ቤተ ክርስቲያን ዝቖመ እንተሎ ንጎይታናን መድሓኒናን ኢየሱስ ክርስቶስ ከም ዝቖጥዖ ኣብ ልዕሊኡ ክምሻለለ ይረዳእ ኣብ ኩሉ በረኸት መርገም ኣብ ኩሉ ሕድገት ሓጢኣት እውን ካብ እግዚኣብሔር ጋር ነምሳት ክቕበል እዩ ኦ ጎይታይን ኣምላኸይን ገባሪ ስርዓትን ወሃቢ ሰላምን ፍቕርን ክፉእ ሕልናን ቂምን ቅንዓትን ስጋዊ ፍትወትን ነርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮኦም ምስ ዘስመሩኻ ቅዱሳን ኣገልገልትኻ ክጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እዩ እሞ ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካ ንስኻ ኢኻ ለኩልክሙ እግዚአብሔር አብይ ዘላለም ዘለሃኮ ለሰብ እንበለ ሙስና ቀደም ብቕንዓት ሰይጣን ናብ ዓለም ዝኣተዎ ሞት ምምምፃእ ህያው ወድኻ ብጎይታና ኢየሱስ ክርስቶስ መድሓኒና ኢየሱስ ክርስቶስ ዘጥፋእካ
ካብ ሰማያት ዘተረኽበት ሰላም ካኑ ኩላ ምድሪ መላእከያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑ ከዓ ስብሃት ለእግዚአብሔር በሰማያት ሰላም በምድር ስምረቱ ለሰላም በምድር ስምረቱ ጎይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር ከይውን አንጻሃና ንኹልና እውን ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሆ በበይናቲክሙ በአምሃ ቅድሳት ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስን ምስ መንፈስ ቅዱስን ክብርን ስልጣን ቦ ዘለካ ሎምን ኩሉ ሰዓን ዘለዓለም ዓለም ዮሐንስ አፈወርቅ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳት ምስ ነፍሲ ርእሰ ሊቃነ ጳጳሳትና አቡነ አንጦንዮስን ምስ ብፁዓን ጳጳሳትና አቡነ መቃርዮስን አቡነ ሽኖዳን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ እንነብረላ ዘለና ሃገር አሜሪካን ካናዳን እግዚአብሔር አምላክ ብረድኤት ይሓልወልና ንዘለዓለም ዓለም እግዚአብሔር ምስለ ኩልክሙ አእኩትዎ ለአምላክነ አልሉ አልባቢክሙ ላለይኩን ህሊናክሙ በሰማያት ልብክሙ አይምሮ አበዝትቀውሙ ወስምዑ ቃለ ጽድቅ ወአጽምዑ ዜና ሰናየ ናሁ
ህላዌሁ ለበዛሃሎ እምቅድመ ይትፈጠር ዓለም ወይሄሉ እስከ ለዓለም እንሆ ዓለም ከይተፈጥረ ዝነበረን ክሳዕ ዘለዓለም ከዓ ዝነብርን ናይ ኣብ ህልውንኡ ነዘንቱ ቅድሚኡ የልቦን ድሕሪኡ እውን የልቦን ከምኡ የልቦን ንሱ ከመይ ምዃኑ ዝፈልጥ ከዓ የልቦን ንሱ ቅድሚ ኩሉ ዝነበረ እዩ ሰማያት ከይተረበገት ምድሪ ከይተረእየ እምባታት ከይቆሙ ንውሓት ኣየራት ከይተራሕወ ብህልውንኡ ህልው እዩ ቀላያት ከይዓመቑ ወሓይስቲ ኣፍላክ ጃሕ ጃሕ ከይበሉ ብባህሪኡ ህልው እዩ ንፋሳት ከይነፈሱ ከለዉ መስመስታ መስመስ ከይበለ መባርቕቲ ከይተመልሱ ድምፂ ነጐድጓድ ከይተሰምዐ ግዝፊ ደመናት ከይሰሓወ ብባህሪኡ ህልው እዩ ብርሃናት ከይበርሁ ጸልማት ከይተጋረደ ብርሃን መዓልቲ ከይበርሀ ለይቲ እውን ከይጸልመተ ብባህሪኡ ህልው እዩ ፀሓይ ብንውሓት መዓልቲ ከይመለኸ ወርሒ እውን ብንውሓት ለይቲ ከይመለኸ ከሎ ብባህሪኡ ህልው እዩ ከዋኽብቲ ብልጭልጭ ከይበሉ መናፍስቲ ከይተነቓነቑ መላእኽቲ ከይተፈጥሩ ብባህሪኡ ህልው እዩ ቅድሚ ነባቢት ንፋስን ቅድሚ ነባቢት ነፍስን ቅድሚ መዋቲት ስጋን ቅድሚ ኩሉ ኣብ ታሕቲ ዘሎን ኣብ ላዕሊ ዘሎን ሕቡኡን ክሱትን ፍጥረት ብባህሪኡ ህልው እዩ ቅድሚ ግዜን ሰዓትን ቅድሚ ለይትን መዓልትን ቅድሚ ኣዋርሕን ዓመታትን ቅድሚ መዋዕልን ዘመናትን ብባህሪኡ ህልው እዩ ምስገንኡ ካብ ገዛ ርእሱ ውዳሲ እውን ካብ ባዕሉ ዝተረኽበ እዩ ሃብቲ ፀጉ እውን ሙሉእን ፍጹምን እዩ እምበኣር ከስ እቲ ብኣና ዝተፈልጠ ዘይቈፅርን ዘይስፈርን ህያውነቱ ነዘንቱ ብምኽሪ ርጉም ተመን ትእዛዙ ምስ ዓሎና ካብታ ናይ ደስታ ገነት ናብ ጥፍኣት ወፃና ካብ ህይወት ናብ ሞት ካብ ሓርነት ናብ ባርነት ኣብ ትሕቲ ኣርዑት ሓጢኣት ተገዛእና ንሱ ግና ንዓና ንፍጥረቱ ኣይሓደገናን ሸለል እውን ኣይበለናን ከምቲ ዝበደልናዮ ኣይተቐየመናን ብሓጢኣትና ፈጺምና ክንጠፍእካ ኣይሓደገናን እኳ ደኣ ኣፍቀረናን መሓረናን ራህራሃልናን ካብ ኢድ እቲ ዝገዝኣና እውን ኣናገፈና ነብኡ መልኣኽ ምኽሩን የማናይ ኢዱን ሓይሉን ጥበቡን ተበጃውን መድሕንን ዝኾነ ወዱ ለኣኸልና ካብዚ ዓለም እዚ ዝደለናዮ ዘበሎ ኩሉ ብኡ ፈጠረ ነቶም ዝሓረዮም ንዓታቶም ፀውዐ ነቶም ዝፀውዖም ንዓታቶም ከኣፍቀረ ነቶም ዝፀውዖም ንዓታቶም ኣኽበረ ነቶም ዘኽበሮም ንዓታቶም ኣጽደቐ ነቶም ዘጽደቖምን ክብሪ ወዱ ክኾኑ ንዓታቶም ሰርዐ ብኡኻ ካብ ምብትታን ናብታ እተዓቢ እምነት ኣከበና ንዕኡ እርኑባት ህዝቢ ገበረና ንምስጋናኡ ከዓ ናብኡ ኣቕረበና ኣብ ቅድሚኡ ንሕያዋንን ንምውታንን መዘከርታኦም ምእንቲ ክኸውን ናይ ነፍሲ ወከፍ ኣስማትና ኣብ መጽሓፍ ሂወት ፀሓፈ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንቶኒዮስ ከመያ አይረፍ እግዚእ ነፍሶ በሰላም ወይ ሲምለነ
ኖላውየር ዋቃብየ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሽኖዳ እንዘ ያኮቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ብዝኾነ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅድስት ቤተ ክርስቲያን ካብ ደጌታት ብምሕረት ብሃይማኖትን ከም ዝርሕዋ ግበረልና እምነት ቅድስት ስላሴኻ ክሳብ ፍጽምታ ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮሞ ፈውሶም መገሻ ንዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮም ብሰላምን ብጥዕናን እናቦቶኦም መለሶም ንፋሳትን ሰማያት ዝናማት ሰማያትን ከም መጠን ጸጋኻ ናይዚ ዓመት እዚኣ ፍረ ምድርን እውን ባርኽ ኣብ ገጽ ምድረኻ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ መለስ كل ساعة قدس بيت كريستيانكا نزركو ليقوت بيت كريستيانكا سلامها او املاخنا نفس وكب بسمهم ابقد محيالا زخونو سلامك بزحلهم كونو حيمانات كوينهم نزموتو نزعرفو نفسات ابوتاتنا نحواتنا نحاتنا نعرف كريستوس املاخنا اب يورشاليم سماويت واقوم كخفلهم بعتان بغربان بوين بميرهم بمبرات مغارجة مصحف بابات أقوى بيت مقدس زحاليو بارخ أو كريستوس أملاخنا محرت نمركب أبز مسانات أكيبهم نزولو كلهم رهرهالهم أب كدمي مفرهن مدنجس إنوان بركة مسوات نزقرب كلهم تقبل اللهم نزيتش أن غسب النت كل أحقس بسنع ما سرت تأسرو أب سدتنا مركون نزولو بمرير مجزات ستحزو أو أملاخنا بمحرت كادحنهم أو أملاخنا يسوع كريستوس نبخا أب نسألي اللو جزيه نذكرهم نزازوزنا كلهم أب سماويت من قستخا ذكرهم معين حدياتنا بارخاون ذكرني أو قويتا هزبخا دحين رستخا بارخ نزل عالم حلو من عبيو من نعرم እግዚኦ ወተሳሃሎ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጎይታ ከምኡውን ናይ ዋህድ ህላዊኡ ከመይ ከም ዝኾነ ከመይ ከም ዝወረደ ብኸመይ ከም ዝተወልደ ነዘንቶ ኣለና ካብ ኣቦኡ ከይወፀ መፀ ካብ ህላዊኡ ከይተፈልየ ወረደ ካብ ሰለስትነቱ ከይተፈልየ መፀ ካብ ሓድነቱ ከይተነፀለ ወረደ ካብ መንበሩ ከይዘንበለ ኣብ ማህፀን ድንግል ሓደረ እላትነብሩ ተንስኡ ኣብ ኩሉ ሙሉእ ከሎ ኣብ ማህፀን ተፀንሰ ኣብ ላዕሊ ከይጎደለ ኣብ ማህፀን ተወሰነ ኣብ ምድሪ ከይተወሰኾ ድማ ተወልደ ውስተ ጽባህነት
بزي حاتيات فتصوم سب كونه سبقت وانجيلو خمز مسكرلو كم እግዚአብሔር ናገበረ كم باريات رأيه نناطر سنة سباتيه لأملاكنا بوبو خبره بملاእክት ተመስገነ بدق سب تودسه بعلو ببعلو تقدسه ناي كبرو مسغانا سماين مدرن ملئه نحناون بلبنا عين عرفن قدوس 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 النابلنا ناي كبرو مسغانا كله ساعنا مسجن نسخا بأف كله تمسجن بحق يسوع كريستوس قدوس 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 يخان كلهم قدوسان ون به ونتو قدوسان كهونو هابهم نسخا زي تتفن زي تلوتن قدوس النويا عيني زي رأيو إذنون زي سمعو قبل بسبكا زي تحسب እግዚአብሔር نتوم زفكرو وزدالو نقدوسان دك مزامرتو نصحان حوارياتون سريت سرعات مستير قربان رأيو داويك مكاسا وست بتن نوري زبلن قدوساتن بصعاتن زخنا عداوه بالسالعلو حزن ناب سماي نابخا نابوبو قويتا كلون لعلو كلون زخن كاكزيابهر قويلو تمته أمسجنه قرص دما ندك مزامرتو بلع حق زخن سقاي إزيو إلو حبوم كابو زبلعه نايزل علم هيوت اللو وصدو كلكم كابو بلعو دما بلوم آمين ጽዋ ማይን ወይንን ሐዊሱ አመስገነ ባረኸ ቀደሶውን ደቅ መዛሙርቱ ድማ እዚ ናይ በሐቂ መስተ ህይወት ደመ እዩ ኻቡ ዝሰተየ ናይ ዘላለም ህይወት ኣለዎ ውሰዱ ኩልኩም ካቡ ስተዩ እናበላሃቦም አሜን
ناخاتكم نتهم بدحريكم زمصون زملكتيو خسع زمزخا مذكرتاي كم زقبرو بسماي عبز تعقبكم لغزي دما موتين تنسعين ناب سمايات معراقين عزنتو እዞም ዝተኣከብና ንሕና እውን ነቲ ዘይሓምም ሕማሙ ነዘንቱ ነቲ ዘይመውት ሞቱ ነዘንቱ በታ ምስ ደቂ መዛሙርቱ ዝረፈቐላ ለይቲ ብፍቓድ ኣቡኡን ብናይ ገዛ ርእሱ ፍቓድን ነፍሱ ንሞት ወፈየ ነቲ ኩሉ ዝሕዝ ሓዝዎ ነቲ ገዛኢ ኩሉ ኣሰርዎ ነቲ ህያው ወዲ ኣምላኽ ኣሰርዎ ንሳቶም ብቁጣዓ ጐተትዎ ንሱ ግና ብፍቕሪ ሰዓቦም ከምቲ ኣብ ቅድሚም መቀዝቱ ዘይዛረብ ሕያዋይ በጊዕ ደድሕሪኦም እናሰዓበ ከሎ ወሰድዎ ነቲ ሊቃነ መላእኽቲ ብፍርሓትን ብራዕድን ዝቖምሉ ኣብ መጋባእያ ደዋበልዎ ነቲ ሓዳግ ሓጢኣት ሓጥእ በልዎ ነቲ ኣብ ልዕሊ መኳንንቲ ዝፈርድ ፈረድዎ ነቲ ንሱራፌል ዘውዲ ዝደፍኣሎም ኣኽሊል እሾኽ ደፍኡሉ ነቲ ንክሩቤል ግርማ ዘልብሶም ንላቅፂ ቀይሕ ግምጃ ኣልበስዎ ነቲ ክሩቤል በኽናፍ ሓዊ ተሸፊኖም ዝኽወልሉ ንዑ እኩይ ባርያ ኢዱ ኣትሪሩ ገጹ ጸፍዖ ነቲ ሰራዊት መላእኽቲ ብዓቢ ስምባደ ዝሰግድሉ እናሽካዕለሉ ኣብ ቅድሚኡ ተንበርከኹ ኣየ ከምዚ ዝበለ ትሕትና ከመይ ዝበለ ትሕትና እዩ ከምዚ ዝበለ ትዕግስኸ ከመይ ዝበለ ትዕግስ እዩ ከምዚ ዝበለ ዓቕልኸ ከመይ ዝበለ ዓቕሊ እዩ ኣየ ከምዚ ዝበለ ሕያውነትከ ከመይ ዝበለ ሕያውነት እዩ ኣየ ፍቕሪ ክሳዕ ክንዲዚ ዝኣክል ንሰብ ምፍቃር ንወዲ ኣምላኽ ካብ መንበሩ ፍቕሪ ሰሓቦ ክሳዕ ሞትካ ኣብፅሖ ነቲ ኣበሳ ዘይብሉ ከም ኣበሰኛ ሰቐልዎ ነቲ ህይወት ዝፈጠረ ምስ ገበነኛታት ቆፀርዎ ኣየ እተን ንኣዳም ዝፈጠራ ኣዳው ብሽንካር ኣብ መስቀል ተሸንከራ ኣየ እተን ኣብ ገነት ዝተመላለሳ ኣጋር ብመስማር ኣብ መስቀል ተሰመራ ኣየ እቲ ንኣዳም መንፈስ ህይወት ኡፍ ዝበለሉ ኣፍ ምስ ሓሞት ዝተሓወሰ መፂእ ዝሰተየ ኣየ ናይ ወልዲ መከርኡ ክዛረብ ዝኽእል ኣየናይ ልሳን ኣየናይ ከናፍር ኣየናይ ኣፍ እዩ ናይ ፍቑር ወዱ መከራ ክነግር ከሎ ልቢ ይኽፈት ሕልና ይዓርብ ነፍሲ ትርዕድ ስጋ ይደክም ዘይመውት ሞተ ንሞት ክስዕሮ ሞተ ንምውታት ከሕውዮም ሞተ ብክይዎ ወላህውዎ እለታፈቅርዎ ኢየሱስ መድኃኒነ
ኢየሱስ ኢየሱስ መድኃኒነ ክርስቶስ ንጉሥነ ዋይ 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 ጻድቃን ሰባት ካብ ዕፀይቲ ኣውረድዎ ንመግነዚ ስጉኻ ኸርበን ምዑዝ ሽቶን ንጹህ ዓለባ ናምጽኡ ቅዱስ ኃያል ቅዱስ ካብ ቅድስት ድንግል ማርያም ዝተወልደ ጎይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ብዕንፀይቲ መስቀል ዝተሰቕለ ጎይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ሞታት ተንሥእና ምስ ሰማያት ዝዓረገ ንጉሥ ተቐመጠ ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክሰደልና ምስ ኣቦታትና ቅዱሳን ሃዋርያት ዝኣተኻዮ ቃል ኪዳንካ ዘክር። ኣብ ሰማያት ዘለኻ ኣቦና ስምካ ይመስገን መንግሥትኻ ትምጻእ እናበልና ክንጽዋዓካ ምሂርካና ኢኻ። እዚ መንፈስ ቅዱስ እዚ ዘይምርመርን ጉድለት ዘየብሉን እዩ እሞ ካብ ላዕሊ ካብ ልዑል ሰማየ ሰማያት ይምጻእ። ነዚ ህብስቲ ዘይባርኽ ነዚ ጽዋዕ እውን ይቐድስ።
نزي مستي محوي زخنا حدا يقبره كمون نزي صوا أزي مستي حدا حتى زخنا دمك حدا يقبره آمين بكل لب نستقوى ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ إذ ويني زمس زهبس زحد يخون خبرن كبحديات من صاهن نتنسى موتان نرس من قصة سمعت إنه وزل على من يخون آمين منفس قدوس بزنتو برسفورا كما بكان ስሙ ለእግዚአብሔር ወቡሩክ ዘይመጽእ በስመ እግዚአብሔር ወይትባረክ ስመ ስብሐቲሁ ጸጋ
ማህሌነ حدش كله نزحز እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ልምናለና አየ እዚ ምስጢር እዚ ዘይምርመርን ዘይትርጎምን እዩ ስሙ መን እዩ ስም አቡኸ መን እዩ ሃገሩኸ አበዩ ሓሳብ ልቢ ዓሚቁን ሓሲቡን ምኽንያት ነጊሩ ክረክብን ቀዳማይ ዳሕራይን ኩነታቱ ክነግርን ኣይክእልን እዩ ክንሰምዖ ብእንኽእሎ መጠን ንሱ ባዕሉ ብዛዕባ አቡን ብዛዕባ ገዛ ርእሱን ኣዘንተወልና ነዚ ኻባና ዝወሰዶ ስጋ ብምልባስ ናብዚ ዓለም እዚ ዝመፀ መድሓኒና ብሓቂ ንሱ እዩ ንህይወት ኩሉ ዓለም ኣብ ቀራንዮ ከም ዝተሰውአ እዚ ንሕና ንድሕነትና እንስውኦ ዘለና ኸ ንሱ እዩ እዚ ህብስቲ እዚ ከምዚ እትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ህብስቲ ዘይጠቅም ኣይኮነን እንታይ ደኣ እሾኽ ሓጢያ ዘንድድ መለኮታዊ ሓዊ እዩ ንዓመፅቲ ዝበልዕ በላዒ ሓዊ ንሓጥኣን ዘንድድ ውዑይ ሓዊ እዩ ኣቱም ኣሕዋተይ ምእመናን ኣስተውዕሉ ገዛ ርእስኹም መርምሩ ተጠንቀቑ ካባና ገለ ብስጉኡ ነውሪ ብነፍሱኻ ሓጢኣት ዘለዎ ሰብ እንተሎ ይከልከል ኣይምፃእ ገለ ካባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ ኣብዚ ኣይቑም ነቲ ነፍሱን ስጉኡን ዘንጽህ ግና ንኡድ እዩ እሞ ይምፃእ ይቀበል እግዚአብሔር አምላኽና መሓሪ እዩ እሞ ምእንቲ ሓጢኣቱ ይለምን وكن فقادك بكم بسماي كما هو بالمدر وسبحات العالم عالم بكى مميرته
ወይቻልልዎ ለመድኃኔዓለም ሥጋሁ ወደሙ ለመድኃኔዓለም ወንጻእ ቅድመ ገጹ ለመድኃኔዓለም በአሚነ ዚአሁ ለክርስቶስ ንገር ተቃወሙ አትቱ ርእሰክሙ እወ ከሓድገልኩም ሕደጉ ይቕረ ክብለልኩም ይቕረበሉ እወ ናብ ጥፍኣት ከይተኣትዉ ጸልዩ ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ንስሐ ጸሎት ወጎይታ ኩሉ ዓለም ንሓዝካን እግዚአብሔር ኣብ ቅዱስ ነፍስናን ስጋናን መንፈስናን ትፈወስ ኣብ ሓደ ንስኻ ኢኻ ብኣብ ሓደ ወድኻ ኣብ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውዒኻ ኣብ ርዛቑ እግዚኣብሔር ቤተ ክርስቲያን ኢካ ህንፃየ ነሰል ኣብ ደገታት ከጥፍዋን ከናውፅዋና ይኹንን እዮም መብትዕ መንግስተ ሰማያት ንዓክበካ እምድራ ሰድካዮ ኣብ ሰማይ ተኣስረ ከውን እዮም ዝፈታሕካዮ ድማ ኣብ ሰማይ ተፈትሐ ክኾን ዝበልካ ንስኻ ኢኻ ሰቡትና ንሱ ማለትካ ኩሎም በብስማም ብቓል መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ዋይ ብቓል ባርያኻ እውን ዝተፈትሑ ባርያኻ እውን ብቓል ፍልጠትን ብዘይፍልጠትን ተበደሉ ጎይታና ተማገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣጥኒኻ ሓልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩን ዓይነት ሕት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፁን ይኹኑ ኦ መሓሪ ወዓዱ ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተራ ናይ ሰቡትና ንስምባረትካ ንስሖም ተቐበል ናይ ዘላለም ሞት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ልዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓዱ ዝምሕረት መዓትካ ዝረሓቐ ምሕረትካ ዝበፅሐ ፃዕዳ ፃድቕ ንዓይኒ ባርያኻ ሓጢኣተይ ስለለይ ንኩሎም ሰቡትና ንስምባረትካ ክንከበለልን ከምርግምና ድሕኖም ኦ ጎይታ በንዛረባን በንሰርሖም በናሓስባን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለባ መፍቀር ሰብ ኢኻ ኦ ጎይታ ተፈታሕና ናፃ ዝወፃና እንግበረልና ንኩሉ ዝባን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሓኒ ኦ
وأملاكنا نوزع عمتات النوح زمنات بسلك بسلام حلولنا وقويتان كل مرات سوى سلطان بسلك بسلام حلوهم وقويتان لك أنا ببسات النبي سكبسات القساوس الياقونات أنا قولي سيسن أنبتن مزمران عندنا قلن من قسات رداء التوارن نزيب لأنت تامات سبتنا نسن أرقوت نسانات أبزع الدس في تقرسيان قاقوي ممزلوت بقى كل مذكر بإمنات كرساساتنا عيب وقويتان بقنا عيمانة سني عمر زمت بطاتنا ناليتاتنا نحواتنا نحاتنا نذكرهم نفسهم من مسا أبراهام نساء كن يعقوب ننبر نعان عون كاب كل بدل مرقم كاب قحدة كاب عسيرة من محل موغازنا دحنا بقحدة بقصات مسكعتن لوت عيمانة من مسا على ما بيان كام مسكن بارا دحنا أو قويتات ببن حايلن لبن مسو علن عيمران هبنا كل ساعة كاب زفات كاب عجب سانزل على فسمنا كمن الأكبرنا قويتان فقال كان ليت كان كل ساعة كم بسمها بالناس مناوي مش كل لهم كل سنة سمايتاتنا ما قصة سماء أما صحفة يقول صحفة لنا قويتنا يس كرساس مشون مس منفس قدسن مسجانا سلطان موزر لك على من كل ساعة نزل عالم ቅድሳት ቅዱሳን ቅዱሳን ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ بعين محرت كانت سرني
ክርስቶስ እግዚኦ መሐረነ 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 እግዚኦ መሐረነ ክርስቶስ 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 ሃሎክሙ አድቱ ርእሰክሙ ኦ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ካብ ኩሉ እኩይ ከዓ ሰውሮምን ሓልዎምን ዝቐደመ ኣበሶም ብሰላም ይቕረአ ኢልካ ንነፍሶም በጃኹኖም ናብ ቅድስቲ ቤተ ክርስቲያንካ ኣጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብመገሱን ብምሕረቱን
مسؤول مس منفس قدسن مسغانان صنعاتن بون زلك لهم من كل ساعة زل عالم عالم امين تنسوا لصلاه سلام لكلكم منفسك إذن أي بحق سقا قويتانا مرحنان إيسوس كريستوس يو أمينهم كابون زغبلون هيوتن مدحانيتن نسري الحاتياتن زوهابيو آمين إذن أي بحق أي قويتانا مدحانينان إيسوس كريستوس كبور دم إيو آمينهم كابون زغبلون هيوتن مدحانيتن نسرية الحاتيات زوهابيو آمين إذن أي أمانيل أملاخنا ناي بحق سقون دومون إيو آمن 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 كسعد حريت السنفاس إذن أي قويتانا أملاخنا مرحنان إيسوس كريستوس بخلت توجن دنجل زخونت كاب قدس سجزتنا مريم زوصدو مس ملكوتو حدث جبرو سقون دومون كم زخونة إيمان بزي متحواسن مدبلاقن بزي مثل لاين من لواتن بزمن بينتنا وبيلاطوس بسناي مسكر الناس سمعت زخونة من تعنا من تي وات كلنا حليف ذهاب ايو آمين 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 إمن ون ملكوتو كابت سبوتو كوتو حنت سحت ويكم كسبت عيني خمزي تفلي إمن كابو بإمنت نزغبالون هيوتن مدحانيتن حدقت حاتيات كخون من تانا أحليف هابو آمين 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 إمن ون إذن أي قويتانا مرحانينان إيسوس أملاخنا مرحنان إيسوس كريستوس سقون دومنكم زخونة نو مسكانان كبرن سجداتن زقبويو مسلوع سماء وابون مسمحوي منفس قدسن لمن كل ساعة نزل عالم عالم آمين ኦ እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እነሆ ሓደ ወድኻ ምንታይ ሞይቱ እሞ በዚ ኩሉ ኣናሕስየለ እነሆ ኣብ ቀራንዮ ዘሰሰ ንፅበም ወድኻ ምንታይ ጠርዕ ኣሎ እዚ ዝዛረብ ደም ናይ በረኻ ሓጢኣት ዘስሪ ይኹን ምንቲ ደሙ ተቐበለል كما يفقر ودخا من تخسمرك خينات شجر تقبل ايو مسدحان كون سيطانا وشقل بيعاتيو من تقوغيني مو ويدا نسوسنا قصاص سلزخن محرتك هابني بمغنيات حديات قتلن ايو قبي وتيكا فغاقفلي نعين مسحان كاب زي تقب دفار سيطان أرحنني أو قويتان سخان حسين أملاغين ملحنين خم نعين باريخا أغسل نفسين سقاينا تتسأل أو قويتا يسوس كريستوس سبنتك تحدث قبأنا يكون أنا قطعك أكتبني غاون فسرع سرح يمو برايخان بامسال كان سفتر كايو سقاي نفسي تزازكا مفراس أرشعيه كبري بالليل تخونا نعي مفتار كان من تبلحاني سفر من تخبور مسكال كان محوي سلزخونا موت كان أبصال زيت معذب تساخان أو قويتا خاب كلو بدل مرقمن كاب كلو رخصتن كتنسحني لمنا كان معسنا كان اللخو نزل سقا خان دم كامسو نموكاسن مفردنا يخنني محار الندى يقرب للي وي وتعلم بو سريت حاجاتين دحنت نفسين هبني بغلت وقد انقل بزغنت ولاديتك بنا يوهنس مت مغلب مانو صلوت كلهم قدسان ملايكتن بغلهم سناي تقدل السمايدات صادقان كسعن زلالم عالم آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ዘቅዱስ ቄርሎስ ወካዕበ ተናገረ ቅዱስ ቄርሎስ በእንተ ሃይማኖት ርትዕት ምንተ ይብሉ አላውያን አኮኑ ውእቱ አሐዱ እግዚአብሔር ዘበአማን ወሐቲ ሃይማኖት ለሊሁ አሐዱ ወልድ አሐዱ እግዚእ ወይረከበ ቃል ብእሴ ወይረስዮ ሩየ እበዩ ወየውሃቦ
ስብሐተ ወልድ ወምልክና በከመ ሀለዩ ወይቤሉ ብዙኃን በእዶሙ አላ ውእቱ ቃለ እግዚአብሔር ዘእምእግዚአብሔር ብርሃን ዘእምብርሃን ኮነ ሥጋ ኮነ ሰብአ ወዘሞተ ዚአሁ ተጠመቅነ ሞተ በሥጋሁ ባቲቱ እንዘ ኢይመውት በመለኮቱ ወዘልፈ ለሊሁ ሕይወት ወልደ ሕይወት ዘውእቱ እግዚአብሔር አብ ከመዝ ተሞአ ሞት ሶበ ተሃበለ ዲበ ሥጋ ሕይወት ወከመዝ ቦቱ በጠለ ሙስና ወተንሥአ ሞት ይቤ እግዚእነ ኢየሱስ ክርስቶስ አማን አማን እብለክሙ እመ ኢበላዕክሙ ሥጋሁ ለወልደ እጓለ እማይ ወይሰተይክሙ ደሞ ለአልብክሙ ሕይወት እስመ ሥጋሁ ቅዱስ ወደሙ ክቡር ለእግዚእነ ክርስቶስ ወሀበ ሕይወት ውእቱ ወአኮ ሥጋ ብእሲ ወርእየ ምስለ ሕይወት በሬት በከመ አቅደምኩ ወይቤ አላ ሥጋሁ ቃል ወዘንተ ይህልዩ ምስሌነ ጸጋሆሙ ለአበዊነ ንጹሐን መፍቀርያነ ክርስቶስ ወአብሔ አዜ መስቀል ወመንበረ ቤተ ክርስቲያን ቅድስት ዘቁስጥንጥንያ ሆነ ወስታፌነ ዘኤጲስቆጶስና ላእከ እግዚአብሔር አብረቅሊስ ጸሐፈ ዘከመዝ ለኤጲስቆጶስ ላእካነ እግዚአብሔር እላሃለሁ በምስራቅ ዘንተ አሐደ ንባ ወይቤ ዚያስተሪ ኮነ ሥጋ እንበለ ውላጤ ወዘውእቱ እምቅድመ ሊቃውንት ተወልደ በሥጋ ወደቀ በበሕቅ ዘከመ ሥጋ እንዘ ፍጹም ውእቱ በህላዌሁ ሀመ ወዘይትለአል ኩሎ ታገሰ ግብረ ሕማም ወታገሰ ሕማመ ወጽዕለተ በዘቦቱ አልባት አላ ተወክፈ ሕማመ በሥጋ ዘነሣ ወናሁ ተከስተ ወኢምእመናን እስተ ርዑሳን ይሄልዩ ወይጽሕቡ ነገረ ሐሰት ነኪር እምነገረ ጽድቅ ወአበዊነ ንጹሐን ፈጸሙ ነገሮ ለክርስቶስ ወዘከርዎ ለመንፈስ ቅዱስ ዘከመ አብ ወወልድ ወመንፈስ ቅዱስ ሊሆሙ በአሐዱ መለኮት ወውእቱ ይወፅእ እምእግዚአብሔር አብ እምነቅ ወይሄሉ በወልድ ለሊሁ ወልደ እግዚአብሔር ነፋ በገጸ ሐዋርያቲሁ ንጹሐን እንዘይብል ንስኡ መንፈሰ ቅዱስ እስመ መንፈስ ቅዱስ ውእቱ መንፈሰ እግዚአብሔር እግዚአብሔር ዋኮ ውእቱ ዘነኪር መለኮተ እግዚአብሔር ልዑል በኩሉ አላ ውእቱ ስም ዝንቱ አሐዱ መለኮት ወሉ ውስቴቱ ዛቲ ኢቲ ሃይማኖት ርቲት ዘአበዊነ ንጹሐን ወዝንቱ ውእቱ እምነትነ ሰናይ ለአብ ለወልድ ለመንፈስ ቅዱስ ምስጋና ይገባል ዛሬም ዘወትርም ለዘላለሙ አሜን። ካህን ጸጋ መንፈስ ቅዱስ ፈኑ መልጦም አባላተ ክርስቶስ ይኩኑ በኃይለ ጥበቡ እጽወ መንክርችኑ ሰላም ለክሙ ጻድቃን ወሰማዕት ላዕረፍኩም በሃይማኖት አንትሙ በብዙ ትግሳኑ ቅድመ ፈጣሪ በኩሉ ሰዓት ከነንሳ ቻነይንሳነ ሞት ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋንስ በበአስማት ቅዱሳነ ሰማይ ወምድር ማኅበረ ሥላሴ ተመዘክሮና በጸሎትክሙ በእንተ ማርያም እሞተ ማኅፀነ ክርስቶስ ወደሙ ሰላም ለክሙ እግዚኦ ኮናኔ ባላገር ዘገኒ ለወላገር አግር ጸራ ታተገሪያ እከ ሃይማኖት አላገርስ ቤተ ክርስቲያን እግዚኦ ማረነ እግዚኦ ማረነ እግዚኦ ማረነ ክርስቶስ እግዚኦ
ማረነ እግዚኦ ማረነ በእንተ ማርያም ማረነ ክርስቶስ በእንተ ማርያም ማረነ በእንተ ማርያም ማረነ ክርስቶስ በእንተ ማርያም ማረነ በእንተ ማርያም ማረነ ክርስቶስ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ዘንተ ሥጋ ወደም እንበለ ኩነኔ አመኔ ምረከ ከማስተሪ በስማቲከ ወየከ ዘገብ ፈቃደ ተአምሮ ደዋከ ወለከ ስብሐት ለዓለመ ዓለም
እስመሃያ ለአንተ እኩት ወስቡህ ወለከ ስብሐት ለዓለመ ዓለም እስመሃያ ለአንተ እኩት ወስቡህ ወለከ ስብሐት ስብሐት ለዓለመ ዓለም ቅዱስ ስሉት ይትነገር ወረከ
ሰብሕዎ ለእግዚአብሔር በቅዱሳኑ ሰብሕዎ ሰብሕዎ በክህነቱ ሰብሕዎ በመሳገዩ ሰብሕዎ መዝሙረ መሰንቆ ሰብሕዎ በአውታር ወንዚራ ሰብሕዎ በጸናጽል ለሰናይ ቃሉ ሰብሕዎ በጸናጽል ባቤት ኩሉ ነፍሴ ሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ለእግዚአብሔር አምላክነ ስብሐት እግዚአብሔር ይሰለስቲ ስብሐት ንጉሰይን አምላኸይን ልዕል አብለካ ኣለኹ ኩሉ ሳዕኒ ዘለዓለም አቡነ እምሥጋሁ ቅዱስ ወእም ደሙ ክቡር ለክርስቶስ ስብሐት እግዚአብሔር ወኩሎ ዘሥጋ ይባርክ ለስሙ ቅዱስ ይደልወነ ከመ ንሳተፍ ምስጢረ ክብርተ ወቅድስተ ስብሐት እግዚአብሔር ይነግር አፉየ ኩሉ ዘሥጋ ይባርክ ለስሙ ቅዱስ ለዓለም ክሳት ስጋን ነፍስን
መንፈስን ትሕት ንዘበሉ ሰቡትን አንስትን ባሮትካ ናብ ልማንኦም ጽንበል ብበረኸት ሰማያውያንን ሓያላት መላእኽትኻን ንዓታቶምን ንዓናተንን ባርኽ ብኹሉ ምግባር ሰናይካ ምስኦም ኩን ምቕባል ቅዱስ ምስጢርካ ሃቦም ንፍልጠትን ንምንቅሕን ካብ ኩሉ ክፉእ ነገር ንምዕራፍን ይኹነሎም ስግኦምን ነፍሶምን መንፈሶምን ዝምግብ ይኹን ብጎይታና ኢየሱስ ክርስቶስ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስ ሎም ኩሉ ሰዓን ንዘለዓለም ዓለም ለዓለም አሜን። አሜን ዝበልና የመላእክት እግዚአብሔር አሜን ይበልዎ በችዳር እግዚአብሔር አምላክ ዝበላዕናያ ስጉ ምስ ስጋና ሰተናያ ደሙ ምስ ደምና አዋሂዱ ንሕድገት ኃጢአት ንመንፈሳዊ ዕቤትን ንበረኸትን ይግበረልና ኩሉ ዝከኣሎ ዘይሰኣኖ እግዚአብሔር አምላክ ነቲ ዘይፍታሕ ኮይኑ ዝመስለና ዘሎ ሽግራትና እግዚአብሔር አምላክ ኣብቲ ዝመደቦ ሰዓት ክምልሰልናን ክሕጉሰናን ምዃኑ ፈሊጥና ብእምነት ክንጸንዕ ጸጉ የብዝሓልና ነቶም ኣብ ጸበባ ዘለዉ የርህወሎም ነቶም ዘረሃወልና ድማ እቲ ዘረሃወልና ራህዋ ንኽብሪ ስሙ ክንነግረሉን ክንጥቀመሉን እግዚአብሔር ብጸጉ ይርዳአና ዘለናዮ ሱባኤ ነስጋና ዝቕደሰሉ መንፈስና ዝጸድቀሉ ናይ በረኸት ጾም ይግበረልና ወዓት ይግበረልና ብምስጋና ክንዘይልና ክንጽሊ ሰማያት ነበር አቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደልና በደሎም ከም ዝሓርግናሎም በደልና ናብሳና ካብ ክፉ ኣድሕነና ኣብ ፈተና ይተእትወና መንግሥትን ሓይልን ክብርን ንዘላለም ናትካ እሞ ኣሜን። ወኣዴና ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ እንስት ብርኽቲ ኢኺ ፍረማፀንኩም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ንኻድገልና ናብ ፍትወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዕልኩም ከመይ ቀኒኹም ከመይ ሓዲርኩም ከመይ ቀኒኹም ኩልኩም ስድራ ቤት እግዚአብሔር አምላኽና በዛሎም መዓልቲ ቅድስቲ መዓልቲ ጎይታ ስለና ዝዓበየ ዋጋ ዝኸፈለላ መዓልቲ ክንሓስባ እኳ መዓልቲ ኣብ ኩሉ ኣብ ሂወትና ብዘይበኣ ክንነብር ኣይግባአናኒ ግን ቀንዲ ዘምፃእትና ሎሚ ክንዘክራ ጥራይ ኣይኮንናን መፂና እግዚአብሔር ተመስገነ ይኹን ንዓና ንህይወት ዝኸውን መስዋእቲ ዝተዳለወ ኣሎ እሞ በዛ ከምዛ መዓልቲ እዚኣ መስዋእቲ ከዓ ሕጂ እውን ህያው እሞ ካብቲ መስዋእቲ ክንካፈል ነዚ ክንገብር እግዚአብሔር ልበና ነቃቂሑ ናብቲ ቅዱስ ቦቱ ዝኣከበና ክብርን ምስጋናን ንዑ ይኹን። ንእሽትለይ ካብ ቃል ኣምላኽ ክንካፈል ኣብ ወንጌል ዘተነበትልና ሎሚ ወንጌል ዮሃንስ ምዕራፍ 19 ካብ ፍቅዲ 16 ክሳብ 24 ሽዑ ንኢየሱስ ሰቕልዎ ሓሊፉ ሃቦም ተቐቢሎም ድማ ወሰድዎ መስቀሉ ፀይሩ ናብቲ ሓምሓም ርእሲ ብዕብራይስጥ ድማ ጎልጎታ ዝብልዎ ስፍራ ወፀ ኣብኡ እውን ክልተ ካልኦት ሓደ በዚ ሓደ ወገን ሓደ ድማ በቲ ሓደ ወገን ሰቐሉ ንኢየሱስ ከዓ ኣብ ማእኸሎም ሰቐልዎ ጲላጦስ ድማ ጽሑፍ ጽሒፉ ኣብቲ መስቀል ኣንበሮ እቲ ጽሕፈቱ ከዓ ኢየሱስ ናዝራዊ ንጉስ ኣይሁድ ዝብል ነበረ እታ ኢየሱስ ዝተሰቕለላ ስፍራ ጥቓታ ከተማ ነበረት ብዙሓት ካብ ኣይሁድ ድማ ነዚ ጽሑፍ ኣንበብዎ እቲ ጽሑፍ ብዕብራይስጥን ላቲንን ግሪኽን ነበረ ስለዚ እቶም ናይ ኣይሁድ ሊቃነ ካህናት ንጲላጦስ ንሱ ባዕሉ ደኣ ኣነ ንጉስ ኣይሁድ እየ ከም ዝበለ እምበር ንጉስ ኣይሁድ እዩ ኢልካ ኣይትፅሓፍ በልዎም ጲላጦስ ከዓ እቲ ዝፅሓፍክዎ ፅሒፈዮ ኣለኹ ኢሉ መለሰ እቶም ወታሃደራት ግና ንኢየሱስ ምስ ሰቐልዎ ነቲ ክዳውንቲ ወሲዶም ነብሲ ወከፍ ሓደ ምእንቲ ክበፅሖም ኣብ 4 መቐልዎ ነቲ ቀምሽ እውን ከምኡ እቲ ቀምሹ ግና ካብ ላዕሊ ክሳብ ታሕቲ ኩለንተንኡ እሉም ነበረ እምበር ስፋይ ኣይነበሮን ንሕድሕዶም ከዓ ንዝበፅሐ ክበፅሖ ዒጭ ደኣ ነውድቐሉ እምበር ኣይንቕደዶ ተባሃሉ እዚ ከዓ እቲ ክዳውንተይ ንርእሶም ተመቐልዎ ንቐምሸይ እውን ዕጫ ውደቕሉ ዝብል ፅሑፍ ምእንቲ ክፍፀም እቶም ዓቀይቲ እዚ ገበሩ ብወዲ ዝኣምን ናይ ዘለኣለም ሂወት ኣላቶ እዩ ሃዋርያ ጳውሎስ ኣብዛ ሎሚ ዝተነበትልና ድማ ክልቲአን ከነተሓሓዘን ምእንቲ ኣብ ሮሜ ምዕራፍ 6 ከምዚ ይብለና ካብ 5 ክሳብ 11 ምስኡ ሓቢርና እንተ ደኣ ሞይትና ምስኡ ሓቢርና ከም ንትንስእ ርግፅ እዩ ደጊም ንሓጢኣት ከይንግዛእ እቲ ሓጥእ ሰብነትና ምእንቲ ክጠፍእ እቲ ኣረጊት ሰብነትና ምስኡ ከም ዝተሰቕለ ንፈልጥ ኢና ከመይ እቲ ዝሞተ ካብ ሓጢኣት ሓራ ወፂኡ እዩ ንሕና ምስ ክርስቶስ ካብ ሞትና ምስኡ ድማ ብህይወት ከም ንነብር ንኣምን ኢና ከመይ እቲ ካብ ምውታት ዝተንስአ ክርስቶስ መሊሱ ከም ዘይመውት ንፈልጥ ኢና ደጊም ሞት ኣብ ልዕሊኡ ስልጣን የብሉን ብሞቱ ሓንሳእ ንሓዋሩ ንሓጢኣት እዩ ዝሞተ ብህይወቱ ግና ንኣምላኽ እዩ ዝነብር ከምኡ ድማ ንስኻትኩም ሓጢኣት ከይትገብሩ ከም ዝሞትኩም ብክርስቶስ ኢየሱስ ግዝና ንኣምላኽ ሕያዋን ከም ዝኾንኩም ርእስኹም ቁፀሩ ኣምላኽ ስለ ቃሉ ተመስገነ ይኹን ምስ ክርስቶስ ምማት ህያው ይገብር ምስ ክርስቶስ ምማት ህያው ይገብር ከመይ ደኣ ሞት ዝኣክል እንዳበልናሲ ሞት ደኣ ህይወት ከመይ ገይሩ ይህብ ክልቲኡ ስግንጢር ዝመስል እታ ምስ ክርስቶስ ምማት ግን ህያው ትገብር እያ ምስኡ ሓቢርና እንተ ደኣ ሞይትናሲ ምክንያቱ ክርስቶስ ሞይቱልና ኢና ንብል ዘለና ብሓጢኣትና ንሓጢኣትና ሞይቱ ህይወት ይብልና እዩ ስለዚ ንሕና ድማ ምስኡ ክንመውት ኣለና ኣይነይቲ ሞት ኢና ክንመውት ዘለና ክንፈልጥ ኣገዳሲት ኮይና ትስማዕኒ ናብታ ናይ ወንጌል እንተመሊሰኩም ድማ ክርስቶስ ምስ ተሰቕለሲ ብዕብራይስጢ ብግሪኽን ብፅርዕን ብኣረማይክን ኣብቲ ልዕሊ ናይ ክርስቶስ ኣብታ መስቀልና ኩሉ ግዜ ትርእይዋ ትኾን ኢኹም ኣብ ስቕለት ናይ ክርስቶስ እንተልያ ኣብተ ላዕሊ እንታይ ኣላ ፅሕፈት ኣላ እንታይ እያ ትብልታ ፅሕፍቲ ክርስቶስ ንጉስ ኣይሁድ እያ ትብል ከም ሓቂ ነቲ ዝተሰቕለ ሰብ ገበኑ እዮም ኣውድ ፅሕፍሉ ከም ትሕጎም ገበኑ
ኣብኡ ክፅሕፍሉ ናይ ግድን ብከምዚ ምክንያት ተሰቂሉ ዝብል ምክንያቱ ዝበደለ ገበነኛ ብስቕለት ዝመውት ነይሩ ኣብቲ ከም ስርዓት ኣይሁድ ንክርስቶስ ግን ገበን ክረኽብሉ ይከኣሉን ጲላጦስ እዩ መርሚሩ ኩሉ ነገር ኣብ ሞት ዘብፅሕ ኣይረኸብ ኩሉን ኢሉ ግን ክሰቕልዎ ንመን ሂብዎም ነቶም ካህናት ሂብዎም እዩ ሕጂ እቲ ገበን ክፅሕፈሉ ዝኽእለሉ ምሳኣነ እንታይ ኢሉ ፅሒፉ ሓንቲ ዘኽሰሰቶ ንጉስ ኣይሁድ ነዚኣ ክንሪኣ ይግድን ክርስቶስ ምስ እሙማት እንተደኣ ዘድሊ ኮይኑ ምስ እሙማት ህይወት ዘውህብ እንተኮይኑ ክርስቶስ መን ምዃኑ ክንፈልጦ የገድስ ኣገዳስ እዩ ክርስቶስ መን ምዃኑ እንተዘይፈሊጥካ ኣይኮነን ምስኡ ክትመውት ምስኡ ክትቀርብ እውን ኣይትደፍርን ኢኻ ኣይትደልን ኢኻ ዘይርባሓካ ተኮይኑ እንታይ ኢልካ ምዝኾነ ሰብ ምዝኾነ ዘይረብሕ ሰብ ወይ ዝሓመመ ዝተፀለለ ሰብ ክንከይድ ንደሊ ኣይንደልን ኢና ኣይጠቕመናን እዩ ህይወት ኣይበናን እዩ ምስ ክርስቶስ ግን ኣብ ብህይወት ምፅራይ ምምላስ ዘይኮነስ ምስኡ እሙማት የድልየና እዩ እታ ሞት ክንሪኣ ኢና ከምኡ ክትገብር እንተኮይንካ ግን መን እዩ ክርስቶስ እዩ ሕጂ ጲላጦስ ንጉስ ኣይሁድ ኢሉ ፅሒፉስ እቶም ኣይሁዳውያን ድማ ፈሪሳውያን ኩሎም እንታይ ኢሎም ባዕሉ ዳኣኹም ይብል ነይሩ እምበር ንጉስ ኣይሁድ ሲ ኣይኮነን ኢሎም መን ብትክክል ገሊፅዎ ዘሎ ሕጂ ጲላጦስ ድዩ እቶም ኣይሁድ ንጉስ ኣይሁድ ኢልዎ ኣኺላቶስ ሳያ ናይ ክርስቶስ ንሕና እውን ክንፈልጦ ተገድሰና ንሱ እንተ ዓቕሙ ንሳ ስለ ዝኾነት እዩ ንጉስ ኣይሁድ ኢልዎ እምበር ክርስቶስ ዳ ንጉስ ኣይሁድ ጥራይ ድዩ ኣብ ሓዝዋ ንጉስ ኣይሁድ ኢሉ ዘሎ ፍልጠቱ ንሳ እያ ኣማኒ ይኮነን ካብ ኣህዛብ እዩ ካብቶም ሮማውያን ኣገዛኢ እዩ እታ ዘኽሰሰቶ ግን ንጉስ ኣይሁድ እዩ ስለዚ ፍልጠቱ ንሳ ጥራያ እቲኣቶም ድማ ንዓውን ክህብዎ እኳ ይደሎ እዩ ነታ ንጉስ ኣይሁድ ትብል እውን ክቕበልዎ ይደሎ እዩ ክርስቶስ ግን ካብ ጢሞቴዎስ ምዕራፍ ቀዳማይ ጢሞቴዎስ ክንጅምር ወይ ራእይ ዮሃንስ ቀዳማይ ጢሞቴዎስ ምዕራፍ 6 ፍቅዲ 15 ብግዚያቱ ዝገልጾ እቲ ብፁዕ በይኑ ከዓ ስልጣን ዘለዎ ንጉስ ነገስታት ጎይታ ጎይቶት ይሁን ኣብታ መዓልታዊ ጸሎትና ንኣኩተከ ኢልና ከነመስግን ከለና ድማ ጎይታ ጎይቶት ንጉስ ነገስታት ኣምላኽ ኣማልኽቲ ካብቶም ኩሎም ጣዖታት ንሱ ኣምላኽ እዩ ካብቶም ኩሎም ነገስታት ንሱ ንጉስ እዩ ካብቶም ኩሎም ጎይቶት ንሱ ጎይታ እዩ ኢና ንብል መዓልታዊ ኢና ንብላ እዚኣ ኢየሱስ ጌታ ነው ኢየሱስ ጎይታ ይበሉ ኢሎም ዝሕብሩና ጸሎትና ዘይምፍላጥና እምበር መዓልታዊ ክንብሎ ቤተክርስቲያን ዝሰርዓትልና አንተ ውእቱ ንጉስ ነገስት ኣምላኽ ኣማልኽቲ ወግዜ ኣጋእዝቲ ንስኻስ ንጉስ ነገስታት ኣምላኽ ኣማልኽቲ ጎይታ ጎይቶት ኢኻ ንብሎ ንጎይታ ኣብ ራእይ ዮሃንስ 19:16 ድማ ኣብ ክዳኑ ኣብ ምሕኹልቱን ድማ ንጉስ ነገስታት ጎይታ ጎይቶት እውን ዝብል ጽሑፍ ስም ኣለዎ ኣብ ክዳኑ ኣብ ምሕኹልቱ ጎይታ ጎይቶት ንጉስ ነገስታት ዝብል ጽሑፍ ኣለዎ ኣብ ራእይ 17:14 ድማ እዚኣቶም ምስ ገንሸል ክዋግኡ እዮም እቲ ገንሸል ግና ጎይታ ጎይቶትን ንጉስ ነገስታትን እዩ እሞ ክስዕሮም እዩ እቶም ምስኡ ዘለው ጽዋዓትን ሕርያትን እሙናትን ድማ ክስዕሩ እዮም እቶም ምስ ገንሸል ክዋግኡ እዮም ዝዋግኡ ሓይልታት ኣለዉ ግና ንሱ ንጉስ ነገስታት ጎይታ ጎይቶት እዩ ክስዕሮም እዩ እቶም ምስኡ ኮይኖም ዝዋግኡ ቅዱሳን ድማ እንታይ ክኾኑ እዮም ክስዕሩ እዮም ሪኽሞ ሕጂ ኣብ ክርስቶስ ምስ ክርስቶስ ምዃን ማለት ሰዓሪ ስለ ዝኾነ ምስ ክርስቶስ ምዃን ሰዓሪ ይገብረካ ሓንቲ ረብሓ ክንሪኣ ኢና ኣብ ትንቢት ዳንኤል ምዕራፍ 2:44 ክሳብ 46 ተርእና ድማ ዳሕራይ ንንብባ ምዕራፍ 2:44 ክሳብ 46 እቲ ንጉስ ነብከደነፆር ሕልሚ ርኡ ነቲ ሕልሚ ዝፈትሓሉ ምስኣነ ነቶም ኩሎም ጠንቆልትን ፈላጣት ኢና ዝብሉን ዝነበሩ ተዋጢሮም እሱ ዳንኤል ግን ሕልሚ ፈቲሑ ሽዑ እቲ ንጉስ እንታይ ኢልዎ ንጉስ ነብከደነፆር ብምግባሩ ተደፊኡ ንዳንኤል ሰገደሉ መስዋእቲ ብልዕን
ዕጣንን ከቕርብሉ ድማ ኣዘዘ ኣብ 47 ሽዑ እንታይ ኢሉ እቲ ንጉስ ንዳንኤል እንታይ ኢሉ ንስኻ ነዛ ምስጢር እዚኣ ክትገልጸ ካብ ከኣልካስ እቲ ኣምላኽኩም ብሓቂ ኣምላኽ ኣማልኽቲ ጎይታ ጎይቶትን ገላጽ ምስጢራትን እዩ ኢሉ መለሰሉ ኣምላኽ ኣማልኽቲ ጎይታ ጎይቶትን ነገስታትን ገላጽ ምስጢራትን እዩ እቲ ክርስቶስ መን ምዃኑ ምፍላጥ ምስኡ ክትመውት ትኾንካ መን ምዃኑ ምፍላጥ ተድሊ እምበኣር ኣምላኽና ኣምላኽ ኣማልኽቲ ጎይታ ጎይቶት ንጉስ ነገስታት እዩ ምስኡ ዝተዋግአ ኩሉ ይሰዓር ኣብ ጎኑ ኮይኖም ዝተዋግኡ ቅዱሳን ድማ እንታይ ይኾኑ ይስዕሩ እምበኣር ምስኡ ምሟት ክብለና ከሎ ሃዋርያ ጳውሎስ ምስኡ ካብ ሞትና ሓቢርና እንተ ደኣ ሞትና ምስኡ ሓቢርና ንትንስእ ምክንያቱ ንሱ ንሞት ስዒርዋ ተንስኡ እዩ ሎሚ መድሃኒ ዓለም ጎይታ ዝተሰቕለሉ ኢልና ከነብዕሎም ከለና እኮ ክርስቶስ ስለዝተሰዓረ ስለዝሞተ ክንድንግፀሉ ክንሓዝነሉ ይኮንና እንተኣኪብና ዘለና ዝኣከበትና እንታይ እያ ብዓወት ተንስኡ ንሞት ስዒርዋ እሞኒ ካብቲ ንሞት ዝሰዓረሉ ህይወት ክንካፈል ኢና መፂና ዘለና ኩሉ ሻብ ኢና ንዝክሮ ምዝካር ብሓሳባትና ብሕልናና ኩሉ ግዜ መዓልታዊ ህይወትና ክንዝክሮ እዩ ዝግባአና ሎሚ ግን ብዝያዳ እንታይ ኢና መፂና ዘለና ካብቲ ንዓና ንህይወት ኮነና ኢሉ ዘዳለዎ መኣዲ ድማ ክንካፈል እምበኣር ምስኡ ምማት እንታይ ማለት እያ ንሱ ንሓጢኣት ክስዕር ንሞት ክስዕር ንሓጢኣት ክፀርግ ምእንታና ሞይቱ ተንስኡ ከዓ ንሞት ስዒርዋ ተንስኡ ስለዚ ምስኡ ምማት ምስኡ ምትንሳእ ድማ ኣላ ማለት እዩ ክርስቶስ ግን መን እዩ እንታይ ኢልና ኣነ ትንሳኤን ህይወትን ኣነ ቅድሚ ኣንሽትለይ ሃዋርያት ኣብዛ ናይ ሎሚ ዝተነበሰልና ድማ ኣብ ግብሪ ሃዋርያት በናይ ሓይሊ ኢኹም ትገብርዎ ዘለኹም ኢሎም ሕሙማት ክፍውሱ ምስ ረኣይዎም በናይ ስልጣን ኢኹም ትገብርዎ ዘለኹም እቶም መኳንንቲ ድማ ሽማግለታትን ጸሓፍትን ምሳና ሊቀ ካህናትን ቀያፋን ዮሃንስን እስክንድሮስን ኩሎም ዓሌት ሊቃነ ካህናትን ኣብ ኢየሩሳሌም ተኣከቡ ኣብ ማእኸል ደው ኣቢሎም ድማ ንሃዋርያ ጳውሎስ እንታይ ዝብሎ ዘለዉ በናይ ሓይሊ ወይስ ብናይ መን ስም ኢኹም ነዚ ዝገበርኩም ኢሎም ሓተትዎም ሽዑ ጴጥሮስ እንታይ ኢልዎም ብመንፈስ ቅዱስ ተመሊኡ ከም ዝበለ ኣቱም መኳንንቲ ህዝብን ሽማግለታትን ሎሚ ንሕና ንሕተቶ ዘለና ብዛዕባ ሓደ ሕሙም ሰብ ዝተገብረሉ ሰናይ ነገርን ከመይ እዩ ከም ዝሓወየ እውን እዩ እዚ ሓዊኡ ኣብ ቅድሚኹም ደው ኢሉ ዘሎ ብስምቲ ንስኻትኩም ዝሰቐልኩምዎ ኣምላኽ ከዓ ካብ ምውታት ዘተንስኦ ኢየሱስ ክርስቶስ ናዝራዊ ከም ዝኾነ ኣብ ኩልኻትኩምን ኣብ ኩሉ ህዝቢ እስራኤልን ይፈለጥ ሕጂ እምበኣርታ ምስጢር ናና ንዝሓመመ ከነሐዊ ዝኾነትልና ካባና ኣይኮነትን ካብ መንዳ ኣላ ካብቲ ንስኻትኩም ዝሰቐልኩሞ ኣምላኽ ከዓ ካብ ምውታት ዘተንስኦ ንሞት ስዒሩ ዝተንስአ ብስም ኢየሱስ ክርስቶስ እያ ኮይና ዘላ እዚኣ ኩልኹም ፍለጥዋ እንተ ዳ ተጠቒምኩምላ ንህይወት ክትኮነኩም እያ ዕሽሽ ተኢልኩማ ግን ከተፍርደኩም እያ እዚኣ ግን ኣብ ኩሉ ትፈለጥ ኢልዋ ንሱ ነቲ ንስኻትኩም ነደቕቲ ዝነዓቕምዎ ግና ርእሲ መኣዝን ዝኾነ እምኒ ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንደቂ ሰብ ኣይተዋህበን እታ ስም እንታይ እያ ኢየሱስ መድሓኒ እዛ ስም እዚኣ ብዘይካ እዚኣ ካልእ ኣብ ትሕቲ ሰማይ ክንድሕነሉ ዝተዋህበ ሽም የለን ስለዚ በዚ ስልጣን እዚ ኢና ጌርናዮ ዘለና ክትፈልጥዎ ምእንቲ እዚ ፍለጥዎ እቲ ንስኻትኩም ዝሰቐልኩምዎ ኣምላኽ ግን ዘተንስኦ በዚ ስም እዚ ኢና ጌርናዮ ዘለና እዩ ኣብ ወንጌል ዮሃንስ እምበኣር ክርስቶስ መን ምዃኑ ምፍላጥ የድሊ ምስኡ ክንመውት እንተኮይንና መን ምዃኑ ከነፍልጥ እታ ንሞተን ድማ ክንሪአን ኢና ካበየኖት ኢና ንመውት እንታይ ክንረብሕ ኢየሱስ ከዓ በሎ መንገድን ሓቅን ህይወትን ኣነ ብዘይበኣይ ናብ ኣቦ ክበፅሕ ዝኽእል ዋላ ሓደ የለን ዋላ ፈሪሳውያን ዋላ ቶም እስራኤላውያን ኣብቲ ግዜቲ ንእግዚኣብሔር ኣቦ ንእግዚኣብሔር ሓደ ኢሎም ስለ ዝኣምኑ ክርስቶስ እዮም ምቕባል ኣብየሞ ዘለዉ እምበር ንእግዚኣብሔር ንኣምኒና እዮም ዝብሉ ነይሮም ኣብ እምነት እግዚኣብሔር ነይሮም እንተዝኾኑ ግን ፍርዲ ድማ ኣይመቐይነኑን ስለዚ እታ ጥምሒ ናይ ሕልኖም ካልእ ምዃና ከዓ ትነግረካ ነቦ ተፍቅርዎ ነርኩም ንዓይ መፍቀርኩምን ነርኩም ምክንያቱ ኣቦ እዩ ንዓይ ልኢኽኒ ስለዚ
بزي بقى كأنا ببخت بتحو عايت خلني يوم بعد كريستوس مس كريستوس مخان مس كريستوس ممات ناببود ما تبصحها مغنياتو نسيو من قدن حقن هيوتن كان نسيو هيوت نزل له وسب مسؤول انت موتك هيوت يا تنسى كابينتي انا موت زلنا خنريعينا من قدن حقن هيوتن انيين ابا يوحنس 15 حقن يا غندو ويني انا أبايت أنت تصنعهم بزح فرق تفريو بزي بقى يجن ولا عندي كتقبروا يدخلون يوم بزي بقى منهم كتقبروا يدخلون يوم كريستوس حكني من قديو حكني قندوينيو أو مسقع فريا مس بات من قدسو مسو من بار نابق زي أبي ربو يبصح كنفلت أزلنا هيوت نايزل عالم زوهب انجيراها بزلو معالتي سارع لنا اتي مساي زنبرسي انت موتوكا بهيوت كنبري بود زي امن نايزل عالم هيوت اللاتو اتي بود زي امن قنا قطع املاح داو ينبر نبر نهيوت اي كرياني له سلازم بقى بود مؤمن هيوت زل عالم اللاتا ابي يوحنس 36 ينزلنا يوحنس 10:11 دما يسوس كا نماريا من نمارتان احواتن كبلن كلو يسوس كا بلا تنساين هيوتن انا ايه اتبا اذا امن انت موتوكا بهيوت كنبري اتبا اذا امن انت موتوكا بهيوت كنبري نستوعب الله تا انتينا ندلنا مسكريستوس ممات مسؤومة سائيو مسكريستوس ممات نزي عند حرق قبل أخوينا دما نكريستوس من مغانهم فلط لنا تنساين هوة النسيو انجرازة هوة نسيو نايزل العالم هو ذوهب نسيو مساي قراي تبلعهم سقاي تبلعهم لما يتسديهم أنا مسخاتكم دما مساي أباين تصنيعهم نايزل العالم هو لكم هوة كتفريقهم من قدن حقن هوتنين عين تسعبكم منين أما قد بطحيهم نابق زي أبي ربه تبطحيهم سلازي مسؤوم ما تدا أخذ من تأت مصزلا أبقلاتيا معرف شدشته يقرأ معرف حمشته بزعبا قبر سجان قبر منفسني قال لصمو اتي ناموت زبصح قبر سيطان قبر سجاز هونه يقلصلنا تنقلا حاسوت سخران سسعتي أملخوت إذا كل زي حما سرح منفس سيطاني له سرح سيطاني له كم حموشته كاب عسران حدا نجميرنا تدارينا أنا قنا بمنفس نبرو تمنيت سجاها أي كتفوت من يقوم أبلكم الله خوي بلنا كماي تمنيت سجا مس منفس مس عررتيو منفس كا مستمنيت سجا مس عررتيو سلازي اتتدليو مأنتي خيت قبرو كلت يوم ما تعررت يومين بمنفس انت تمرحكم قنا حقنا مفصام قددات ايكونكم من قبر سقا وهدي له نسخا منزرنا رخصت زرقان املخو طاوت طنقلا صلئي باسي قنئي قطعه جزاء رسخا مفتاو مفللاي منافقنت قنات سخران غايلا كم ذا أمثلة كال ونيو كم تي أقدمه زتنقاكم فتم نذي كم ذا أمثلة زقبرو نمنجست أملاح كم زي ورسوا بلوكم الله نمنجست أملاح كم زي ورسوا بلوكم الله بزي قبر سجاز ملالو سنتنا أخوينا منجست أملاح أي ورسني يوم يبلنا له منجست أملاح زي موراس كان مالتها موت مالتها فرمنفس قدوس جنايلو زرزيرو فرمنفس قدوس جنا فقري حاجوس سلام تعقستي لقسي حياونات أمون مخان لو هات رأسها مقطع إيو نزل خمس مسألة زد صار روحي بفتصم يلبون إتم ناي كرسوس زبلوها نتسبعوي بهرياتهم مثل نايفت واتو تمنيتون سقيلهم ويوم
እቶም ናይ ክርስቶስ ዘበሉ ሕጂ ታምኩስ ክርስቶስ ሙማት ተብላ ዘላ እንታይ ተብለና ዘላ እንታይ እቶም ናይ ክርስቶስ ዘበሉ ግን ነቲ ስጋዊ ፍትወቱን ድሌታቱን ኩሉ ቀቲሎም ሞኦም ይብል እቶም ናይ ክርስቶስ ዘበሉ ነቲ ስጋኦምሲ ምስናይ ፍትወቱ ትምኒቱን ሰቂሎም ሞኦም ምስ ክርስቶስ ሙማት ንናይ ስጋ ድሌታት ንናይ ስጋ ስስዕቲ ንናይ ስጋ ሸውሃት ምርዋይ ዝነበረ ድሌት ምቕታል ማለት እዩ ኣይፋለይ ምባል ንዑ ማለት እዩ ምስ ክርስቶስ ሙማት ነዚአን ምውታት እንተኾይና ህያዋን ኣለና ምስ ክርስቶስ እዚአን ገዚአናና እንተልና ግን ብመንፈስ ምውታት ኢና ብስጋ ግን ህያዋን ክንከውን ንኽእል ኢና ኣብ ክርስቶስ ኣብቲ ትንሳኤ ከዓ ሕብረት የብልናን ስለዚ ምስ ክርስቶስ ሙማት እንታይ ምግዳፍ ማለት እዩ ሓጢአታዊ ሸነኽ ናይ ህይወትና ምጉሓፍ ማለት እዩ ኣይላገብኒ ምስ ክርስቶስ ንዑ ክቐትል ንዑ ክዋጋእ ሞስዒርዎ ከዓ ንሓጢአት ካባና ፀሪጉ ንሞትና ስዒሩ ዝተንስአ ጎይታ ነቲ ዝተሰዓረ ነገር ናብ ጎይታ እንድሕር ከተምፅእ ኮንካ ኣይከውን እዩ ስዑር ነገር እዩ ነቲ ዝተሰዓረ ናብ ጎይታ ከተምፅኦ ኣምላኽ ኣይፈቅድን እዩ ምክንያቱ ንዑ ከኣሊ እዩ ናባና መፅዩ ከማና ኮይኑ መከራና ተቐቢሉ ሰብ ኮይኑ ኣብ መስቀል ተሰቂሉ ንዓና ዘድሓነና ስለዚ ምስ ክርስቶስ ሙማት ንሓጢአት ካብ ሓጢአት መርሓቅ ንሓጢአት ሙት ምዃን ማለት እዩ እታ ብሞት ዝምስላ ዘሎ ሃዋርያ ጳውሎስ ስለምንታይ እንተኢልና ዝሞተ ኣይምልስኒ እዩ ዝበልካ እንትበልካዮ ዝሞተ ኣይምልሰልካኒ እኳ ደኣ ኣብኣ ክንበፅሕ ከለና ስንፈርሕ ፍርሃት እግዚኣብሔር ግን ኣይ ሙት ኣይክሰስኒ ንብል ሓቀይ ደ ሙት ኣይክሰስኒ ትብል ህያው ዝኾነ ሰብ ብሂወት ዘሎ ክክሰስ ድዩ እንታይ ማለት እዩ ኣይንሓምን ኢና ሓቀይ ሙት ኮይኑ ወይ ምን ይሓራበሎ ዳሓን ትረፈና ሞይቶም ኣለዉ ኢልካ መብዛሕትኡ ግዜ ንፈርሓ ኢና ሓቀይ ብሂወት ከለና ከንተሓማመዶ ግባአና ኣይፋልና ኣይኮነን ግን ሙት እንተኮይኑ ኣይምልሰልካኒ ስለዘይምልሰልና ኢና ሙት ኣይክሰስኒ ንብል ተኸሰስካስ መን ክምልሰልካ እዩ ይምልሰልካ ብልካን ተፀረፍካ ይምልሰልካ ተሓማኻ ይምልሰልካ ኩሉ ስለዚ ንሓጢአት እንታይ ንኸውን ሙታት ንኸውን ኣብዚኣ እንተሊና ምስ ክርስቶስ ተላጊብና ኣለና ክርስቶስ ከዓ መን ምዃኑ ፈሊጥና ኣለና እቲ ኣምላኽ ኣማልኽቲ ጎይታ ጎይቶት ንጉስ ነገስታት ነቶም ዝተዋግእዎ ሓይልታት ስዒሩ ሞት ሓጢአት ሰይጣንን ተግባራቱን ስዒሩ ዝተንስአ ጎይታ እዩ ምስኡ ኮይኖም ዝዋግኡ ኣብ ሸነኹ ኮይኖም ዝዋግኡ ቅዱሳን ከዓ እንታይ ክኾኑ እዮም ክስዕሩ እዮም ኢልና ክንስዕር ዝሓሸና ክንሰዓር ክንስዕር ተኮይንና ምርጫና ምስ ክርስቶስ ሙማት እያ እተን ንሞተን ከዓ ንሰይጣንን ንሓጢአትን ግብርታቱን ኩሉ በስመ አብ ወወልድ ወመንፈስ ቅዱስ አሐዱ አምላክ እክህደከ ሰይጣን ክሕደካ ኣለኹ ኢና ንብል ሰይጣን ምክሓድ እንታይ ማለት እያ ሓጢአት ዘይምፍፃም ሰይጣን ክዕድመካ እንከሎ ካብ ሓጢአት ምርሓቅ ኣይፋለይ ምባል ኣነ ነዚ ሙት እየ ኣነ ነዚ ኣይምልሰሉን እየ ዝተፀዋዕ ኩሉ ነዚ እየ ክነብር ተፀዊዐ ዘለኹ ኢልና ናብ ክርስቶስ ክንጠበቕ ከምኡ ድማ ንስኻትኩም ሓጢአት ከይትገብሩ ከም ዝሞትኩም ብክርስቶስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁፀርዋ ንሓጢአት ከም ዝሞትኩም ቁፀርዋ እዩ ባህር ንክርስቶስ ሎሚ ስቕለቱ መከርኡ ስሌና ዝበፅሖ ክንዝክር ከለና ከንሓዝን ክንጉሄሉ ዘይኮንና ከነስቆርቁር ዘይኮነሲ እቲ ንዓይ ክብል ከምዚ ዝበለ መኣዲ ንሞት ስዒሩ ንዓይ ድማ ሰዓሪ ዝገበረና ኣምላኽ ካብቲ መኣዱ ክካፈል እቲ ምስጢራቱ እንታይ እዩ መኣዱ መስዋእቲ ገንሸል ተሓሪዝለይ ኣሎ እሞ ኣብዚ ሽሻይ ተኻፋሊ ክኸውን እዚ ሽሻይ ስጋዊ መግቢ ክንበልዖን ከለና ሓይሊ በና ጥዕና በና መንፈሳዊ መግቢ ክንበልዖ ከለና ድማ ዘለኣለማዊ ህይወት ብለን ስጋይ ዝበልዕ ደመይ ዝሰተየ ናይ ዘለኣለም ህይወት ኣላቶ ምስ ክርስቶስ ምንባር ማለት እዩ ካብ ሓጢአት ሙማት ማለት ምስ ክርስቶስ ምንባር ማለት እዩ ምክንያቱ እሱ ትንሳኤ እዩ ህያዋን ከዓ ክገብረና እዩ ስለዚ ንኣምላኽና ነፍለጦ ከምቲ ጲላጦስ ይኹን ኣይሁዳውያን ንጉስ ኣይሁድ ጥራይ ዝበልዎ ሰኣን ፍልጠቶም ዓቕሞም ድርት እያ ደቂ ሰባት
ቅዱስ ዮሐንስ ሎም ቅዳሴው እንታይ ኢልና ንሕና ክርዳእና ብዝኽእል መጠን ብዓቕምና መጠን መንነቱ ገሊፅልና እምበር ኣምላኽ ዝግለጽ ኣይኮነን ምክንያቱ ንሕና ድሩት እዩ ዓቕምና ክንርዳእና ብዝኽእል መጠን ግን እግዚአብሔር ኣቦ መን እዩ እግዚአብሔር ወልድ መን እዩ እግዚአብሔር መንፈስ ቅዱስ መን እዩ ንዓና ገሊፅልና በታ ዓቕምና እታ ንጉስ ኣይሁድ ምባሎም እውን ብፍልጠት ብምርዳእ ኔራ እንተትኸውን ንጉስ ኣይሁድ እንተኮይኑ እሞኒ ከም ንጉስ መኽበርዎ ግን እሱ ግን ንጉስ ኣይሁድ ጥራይ ዘይኮነ ንጉስ ነገስታት ጎይታ ጎይቶት ኣምላኽ ኣማለኽቲ ንኩሉ ክፋእን ግብረ ክፋእን ሰይጣንን ስራሕትን ኩሉ ስዒሩ ንሞት ስዒሩ ንደቂ ሰባት ህይወት ዝሃበ ኣምላኽ ንጉስ ሰማይን ምድርን ፈጣሪ ሰማይን ምድርን ምዃኑ ዘይምፍላጦም እዩ ንሕና ከሎሚ ብግብዶ ንፈልጦ ኣለና ከምኡ እንተኮይኑ ምስ እሙማት ሎሚ ምርጫና ክትከውን ትግባእ ምክንያቱ ህያዋን ከም ንኸውን ርግፀኛታት ኢና ነታ ተፍርሓና ዘለኣለማዊ ሞት ስዒሩ በዚ ኣመፁ ዘለኣለማዊ ህይወት ኣለኩም ዝበለና እዩ ክብሪ ምስጋና ንኣምላኽና ይኹን ኣምላኽና ስለቃሉ ተመስገነ ይኹን ምስ ክርስቶስ ሙማት ምስኡ ህያው ኮንካ ምንባር ማለት ሎሚ ቁፀርዋ ንነብስኹም ሎሚ ሕጂ ማለት እዩ በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ መድኃኒ ክርስቶስ ስም ቅዱስ ስምካ ብንጹህ ህልና ብንጹህ ህልና ኣብ ዙርያ መቕደስካ ንርከብ ኣሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍሲ ድሕነት ሥጋ ነፍሲ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና በጊዕ ፋሲካና ጎይቶት ልሞል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ጉባኤና ወሃቢ ወልድ ጸጋ ዝጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ
አበሳይ በደለኝ አበሳይ በደለኝ ፍጹም አንጽሐኒ ምህረት ግበረለኝ ምህረት ግበረለኝ አምላክ አሕዘንኩኻ እከይ ወንገበርኩ እከይ ወንገበርኩ ይቕረክ ትብለኒ ቅድሜኻ ወደቅኩ ቅድሜኻ ወደቅኩ ቅድሜኻ ወዲቀ ክልመናኻ ክልመናኻ ጐይታይ ምሓረኒ መውዳቐይ ኢኻ መውዳቐይ ኢኻ ከም ቤተሳልኻ አምላክ መሓረና አምላክ መሓረና ከምቲ ምሕረትካ እውን ይቕረታ በና ይቕረታ በና በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ ነፍስና
እግዚአብሔር አምላኽና ናብዚ ወርሓዊ ክብር በዓል መድኃኔ ዓለም ዋጋና ዝተኸፍለሉ ኣብ መስቀል ሲለና ኢሉ በጃ ዝሓለፈሉ ክንዝክር ከነስተንትን ክንዝምር ካብ ቅዱስ ስጉኡን ክብር ደሙን ድማ ክንካፈል ኣምላኽና ናብ ቅዱስ ቦትኡ ዝኣኻኸበና ክብርን ምስጋናን እንዕኡ ይኹን። እቶም ኩልኹም ካብ ንግሆ ክሳዕ እዛ ሰዓት እዚኣ ብመራኸቢ ብዙሃን ኣብዘ ዘለኹሞ ከምኩም ኣብ ዝተፈላለየ ቦታ ምሳና ሓቢርኩም ዘለኹም ኣቦታትን ኣዴታትን ኣሕዋትን ሓትን ድማ ኣብዘ ዘለኹሞ ሰላም እግዚአብሔር ንዓኻትኩም ይኹን። ዝማሬ መላእክቲ የስማዓልና ኣቦና ኣበይ ቀሲስ ተስፈማ ቃለ ሕይወት የስማዓልና ትሰማዕናዮ ቃሉ ክንነብረሉ ብመንፈስ ክንዓብየሉ ኣብ ቅድሚ ኣምላኽና ድማ ኣብ ክንዲ ሓደ 30 ሚእቲ ሰናይ ፍረ ክንፈርየሉ እግዚአብሔር ንኹልና ይሓግዘና። ስለ ኩሉ ኣምላኽና ክመፁ እናደለዩ ብሕማም ኣብ ስቃይ ዘለዉ እግዚአብሔር ኣብ ዘለዎ ይብፅሓዮም ብዓይኒ ምሕረቱ ይረአዮም ሕዙናን ድማ የፃናንዓልና ኣብ ጭንቂ ኣብ መከራ ኣብ ፀበባን ዘለዉ ኣምላኽና መስተራ እሞ መስተራ ይፍጠረሎም እሞ ብጸሎት ክንዓፁ ኩልና ንጸሎት ሓንሳብ ብሓፍ ንበል። አቱ ሞጋስ አባጌ ክርስቶስ ሰናይ ነገር ኮነልኩም በሊዕኩም ጸጊብኩም ሰቲኹምን ረዊኹም ኢኹም እሞ ብሰላም ነናብ አባይትኹም እተው እግዚአብሔር ምስ ኩልኹም ይኹን። እግዚአብሔር አምላክ ዝጸለናዮ ጸሎት ተቀቢሉ ኣብ ሰማይ ዘሎ ምሕረት የውርደልና ኣብ ምድሪ ዘሎ መዓት ይቀንጥጠልና ሕዙናትና ዘለና እስራት ፍታሐልና ምሩኻት ምለሰልና ኣተውትን ወፈርትን ነፍስ ወከፍ ገዛ በመላእኽቱ ይሓልወልና ኩሉ ዝከኣሎ ዘይሰኣኖ ኣምላኽና ውሉድ ብምስኣን ዝጓሃዩ ስድራ ቤት ስም ኣምላኽ ዝቅድሱ ንምርኣዮም ልቢ ዘሐጉሱ ውሉድ ይሃበልና ነቶም ብጸጋ ውሉድ ዝሃፍተሙ ድማ እግዚአብሔር አምላኽ ምህላዎም ጥራይ ዘይኮነ ኣብ ኣምላኽ ምጽንዖምን ካብ ኩሉ ክፉእ ተሰዊሮም ብመንፈሳውን ስጋውን ዕብየቶም እናርኣዩ ክሕጎሱ ናይ እግዚአብሔር ቅዱስ ፍቃድ ይኹነልና። ኣብ ሓዳርን ናብራን ዘይበጽሑ ደቅና የብጽሓልና ነቶም ኣብ ቃል ኪዳን ዘለዉ ቃል ኪዳኖም ኣጽኒዑ ንህይወቶም ብስጉኡን ዶሙን ሓድነቶም ኣጽኒዖም ንወለዶም ቁኑዕ ኣብነት ንመንግስተ ሰማያት ክኾኑ የብቅዓልና። እግዚአብሔር ኣምላኽና ኣብዚ ምድሪ እዚ ዝሰኣናዮ ርኢና ከነማርሮ ዘይኮነ እቲ ሂብና ዘሎ ልዕሊ
بقالات مقلاز قليس كازي ودا إمو كل جزية خنا مسجونون مسجانا زقومنا سبات كون زي أبي هري دقفنا كابتي سباتي لومنا أن حزنو أملاخي بالنازل تسفان زل ألما وهد حنتن تبجينا زلم بجاو كنستماغر زي أبي هر أملاخ عين تلبونا نخفتلنا بقعات كبرنا بمسجانا خمزي إلنا هنصلي أب سماياتنا سمكاي قدس نعلت مقبنا المهبنا نحن نزبدرنا بدلهم كم زحدقنا لهم بدلنا نبسنا دقلنا كعكفاتنا النمبر أفتنا يتتونا من قست نحايل كبر نزل على نتكاين مأمين وقت مريم بنا قدوس قبريل ملا سلامتا سلام لك له بحلنا خي دنقلخي بسقاق وندنقلخي عديا بير سماوت قويتا سراوي سلام لك له نسبي كمان السبرتيري فركرسهم برقيو وملت تسقان يا بيها مساقي وفستي داسبالكي حاتياتنا سريلنا نفتو ودخي يسوس كريستوس منتانا محرات لمن لنا امين زمتص زلو ورحي خن فقاد املاح صبوت عبعيو غزالوهم احواتهم عرختهم غوسبيسون كمصلوهم بري انستخسعرانا يبلن